ተኾርዐ እንተተገተረ፣ ኣብ ሲምባ ተኾርዐ እንተተገተረ፣ ንሰማይ ከርክብ እንተተኣንተረ፣ መደረቕ ሓሶት እንተተደርደረ፣ መቓልሕ በዓቲ ብዙሕ ተጨደረ። ናይ ሳሕል ጎቦታት ገሪምዎም፣ ክሕደት ናይ ደደቢት ደንጽዎም። ደወል ተደዊሉ ምስ ነጋሪት፣ ደወል ተደዊሉ ምስ ነጋሪት። ከርዕደኒ ያኢ ብነፋሪት፣ ከርዕደኒ ያኢ ብነፋሪት። ኣንኳ ሕጂ ድርብ ተዃሒለ፣ ኣንኳ ሕጂ ድርብ ተዃሒለ። ብሓርነት ህዝበይ ተሳሒለ፣ ብሓርነት ህዝበይ ተሳሒለ። ተቐበላ ሕምባሻ ናይ ሰላም፣ ሰላም፣ ሰላም ጅምዓ። ተቐበላ ሕምባሻ ናይ ሰላም። ረሳዓዮ ዘይመሬትካ ምጉላም፣ ረሳዓዮ ዘይመሬትካ ምጉላም። ረሳዓዮ ዘይመሬትካ ምጉላም፣ ዘይመሬትካ ምጉላም። ዓሲምባ ደደቢቴ ንሳሕል ብሩኽ እንደ ዘኾርዕቴ። ዓሲምባ ደደቢቴ ከመይ ነይሩ ናይ ሽረ ስርሒቴ። ዓሲምባ ደደቢቴ ሰላም እዩ ናይ ሳሕል ጸዋዒቴ፣ ሰላም። ኣነ ሳሕል ደጀን ኣቦ ቃልሲ፣ ኣነ ሳሕል ደጀን ኣቦ ቃልሲ፣ መምህር ናይ ደጀናት ሕሙማት ፈዋሲ። ረሲዕካዮ ዲኻ ናይ ትማሊ፣ ረሲዕካዮ ዲኻ ናይ ትማሊ። ኣብ ሩባይ ኣብ ዒላይ ክትቀናጥብ ሓምሊ፣ ኣብ ሩባይ ኣብ ዒላይ ክትቀናጥብ ሓምሊ። ኣብ ትሕተይ ክትዕቆብ ኮንካ ተሓዛሊ። ምስ ጎቦታት ሰሜን ክኣስረልኩም ፈትሊ፣ ምስ ጎቦታት ሰሜን ክኣስረልኩም ፈትሊ። ንዓይ ፈታዊኻ ክትጀሃረለይ፣ ንዓይ ፈታዊኻ ክትጀሃረለይ። እንጦጦ ኣብጺሐካ ደፋፊኤ ባዕለይ፣ እንጦጦ ኣብጺሐካ ደፋፊኤ ባዕለይ። ኣነስ ኣርእስቲ ክትኮነለይ፣ ላዕሊ ኾንካ ክተማዕድወለይ፣ ላዕሊ ኾንካ ክተማዕድወለይ። ደጊምካያ እታ ናይ ጥልመት ታሪኽ፣ ደጊምካያ እታ ናይ ጥልመት ታሪኽ። ኣስቲኻኒ ስም ብምለሊኽ፣ ኣስቲኻኒ ስም ብምለሊኽ። ኣነ ሓሞት እዩ ብኣኻ ዝነክኽ፣ ኣነ ሓሞት እዩ እሞ ብኣኻ ዝነክኽ። ደፊእካኒ በሰላይ ክሓክኽ፣ ደፊእካኒ በሰላይ ክሓክኽ፣ ደፊእካኒ በሰላይ ክሓክኽ፣ በሰላይ ክሓክኽ፣ በሰላይ ክሓክኽ። ዓሲምባ ደደቢቴ ንሳሕል ክንዲ ዝኾርንዒቴ። ዓሲምባ ደደቢቴ ከመይ ነይሩ ናይ ሽረ ስርሒቴ፣ ከመይ ነይሩ። ዓሲምባ ደደቢቴ ሰላም እዩ ናይ ሳሕል ጸዋዒቴ፣ ሰላም እዩ። ዓሲምባ ደደቢቴ ሰላም እዩ ናይ ሳሕል ጸዋዒቴ፣ ሰላም እዩ። Recent marriage between ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ሰላም፣ ከመይ ቀኒኹም? ደሓን ዲኹም? ኩሉ ሰላም ድዩ? ኼር ድዩ? ኩሉ ኼር ከም ትብሉኒ ኸኣ ኣይጠራጠርን እየ። ሕጂ እውን ደጊመ ደጋጊመ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሕጂ እውን ሎማዓንቲ ደበኽ ኢለ መፂአ ኣለኹ ኣብዚ ገዛና። ከመይ ቀኒኹም? ደሓን ዲኹም? ኩሉ ኼር ድዩ? ከመይ ኣሎ ኩነታት? ከመይ ከመይ ኣለና? ኣበይ ገጽና ንኸይድ ኣለና? ስለዚ ናይ ሎም ምሸት ኣርእስትና ናብኡ ገጽና ኢና ክነድህባ ማለት እዩ። ናይ ሎም ምሸት ኣርእስትና ምናልባት እንታይ እያ ትብል ዘላ? ህልው ኩነታት ንቕሓትና ኣብዚ መራኸቢ ብዙሃን ኣብ ከመይ ኩነታት ኣሎ፣ ኣብ ከመይ ደረጃ ኣለና፣ መዐቀኒታት ዝበሃል ኣሎ። ሕጂ ኩሉ ግዜ ኣብዚ ክንዕቅኖ እንድሕር ኮይንና፣ እንታይ ይመስል፣ ኣበይ ገጽና ንኸይድ ኣለና እውን ግድን ኣገዳሲ ስለ ዝኾነ፣ እንታይ ይመስል ኣሎ? ገለ ሰማዕትና ምናልባት ሕጽር ዝበለ ግዜ ስለ ዘለና፣ ገምጋምኩም ክትህቡ ሃይ እንተ ኢልኩምኒ ብዘይ ምድዋል ማለት እዩ፣ ዕድል ክህበኩም እኽእል እየ። ስጋዕ ዕድል ትህቡኒ ግን፣ ዝህበኩም ግን ኣነ ስጋብ ሃይ ትብሉኒ ማለት እዩ። ነዚ ናይ ሎሚ ምሸት ዘሎ ኣርእስቲ ኣድምቕ ከብሎ እየ ማለት እዩ። ስለዚ ሸር ኤንድ ኢንቫይት ኣይትሕመቑ፣ እተን ዘለዋና ግዜ ክንጥቀመለን መታን ማለት እዩ። ሕራይ፣ ምናልባት፣ እዚ መደብና መደብ ደቂ ሓደ ልቢ ከም ቀደሙ ኣሎ። መደብ ንሕቶታትኩም እውን መልስታት እውን ሓደ ሓደ ክምልሰልኩም እየ። ምናልባት ዋላ በቲ ሕቶታት ሓደ ሓደ ስለምንታይ ኢኻ ምቕራብካ ትገድፎ? ስለምንታይ ኢኻ ሸለልትነት ትሪኦ ዘለኻ? ከምቲ ናይ ቀደም ስለምንታይ ኢኻ ዘይትኣቱ ዘለኻ? ካልእ ብዙሕ ኣሎ ሕቶታት፣ ከምዚታት ኣሎ። ሕጂ መደብ ንሕቶታትኩም መልስታት ከኣ ኩሉ ግዜ እንታይ እዩ? ምናልባት እቲ ሕቶ ንምንታይ ኢኻ ካብዚ ሶሻል ሚድያ ብዙሕ ዘይትረአ ዘለኻ፣ ገዲፍካዮ ዲኻ ንዝብል ሕቶ መልሲ ኩሉ ግዜ ሕጹርን ጽፍፍን ዝበለ እዩ። ኣብ ሶሻል ሚድያ ከም ኣባል ሚድያ ኣለኹ ክህሉ ኸ ምናልባት ኩሉ ግዜ ንምንታይ ዘይትኣቱ ዘሎ ዝብል ሕቶታት ንምምላስ ግን ብርግጽ ሓቅኹም ኩሉ ግዜ ኣብዚ ምናልባት፣ ሰብ ነናቱ ቅዲ ኣለዎ፣ ነናቱ መነባብሮ ህይወት ከኣ ኣለዎ። ሕጂ ኣብቲ ቅድን መነባብሮን ከኣ ኩሉ ግዜ ኣበይ እዩ ዝምርኮስ እንድሕር ኢልና ኣብ ነፍሲ ወከፍና እዩ ዝምርኮስ ማለት እዩ። ሕጂ ኣነ ምናልባት ኣብቲ ዝነበረ፣ ቀጻሊ ወይ ሰሙናዊ ቀጻሊ ዝእተወሉ ዝነበረ ንምንታይ እዩ? ሕጂ እቲ ቅዲ ናተይ ዝነበረ ኣብቲ ግዜ እቲ ሓንቲ እያ ነይራ እታ ናተይ። ሓንቲ ሃይወይ እያ ትኽ ዝበለት። ናብዚ ንጸጋም የብላ፣ ንየማን የብላ፣ ንድሕሪት የብላ። ናይ ንግሆ ናይ ምሸት ሓንቲ ትኽ ዝበለት፣ እሳ ኸኣ ኣንጻር እዚ ሕጂ ንሕበነሉ ዘለና ተሰሪሑ ዘሎ ታሪኽ፣ ኣብ ልዕሌና ዝነበረ ጸልማት፣ ኣብ ልዕሌ ዝነበረ ማህሰይቲ፣ ጅሆ ተታሒዝካ ንመንእሰያትና ኣብ ዘይተደልየ ንምዝንባዕ ዝነበረ በይ ኣሻቐልትን፣ ሸቐልቲ ዝበሃሉ ወይ ከኣ እዚኦም ጎረቤትና ማሕበር ለማኖ ትግራይ ኣብዚ ዝነበረ ናተይ ታርጌት ሓንቲ እያ። ክጅምር ከለኹ እውን ኣንጻር ሚድያታት ናይ ማሕበር ለማኖ ትግራይ፣ ኣንጻር ነቲ ዘይፍትሓዊ ዝነበረ ኣብ ልዕሌና ዝካየድ ነበረ ዘመተታት ናይ ሚድያ እዩ ነይሩ እቲ መጀመርያ ክጅመር ከሎ። ሕጂ እቲ ናተይ፣ ከምዚ ናተይ ሓሳብ ልቡ ዝሰመረሉ ፍጡር ኣሎ ይብልን እየ። እቲ ዝደለኽዎስ ኣብ ግብሪ ርእየዮ፣ እቲ ዝተመነኽዎስ ኮይኑለይ። ኣነ ናተይ ጭርሖ እዚ ኣረሜን ናይ ጎረቤትና ዝነበረ፣ ሬታ ጻረፍ ኣይደልን እየን ሕጂ፣ ዝነበረ ናይ ጎረቤትና ምናልባት ናይ ፖለቲካ ምህሙን ዝኾነ ናቱ ኣተሓሳስባ ዝነበሮ ነቲ ስርዓት ናይ ዓድዋ ምህሙን ፖለቲካ እዩ። ዘየለ ታሪኽ ክሰርሑ ኣብ ዘየለ ሓሸውየ ንህዝቦም ጠንጢኖሞም ከምዚ ኣጣፍኣ ናይ፣ እንታይ እሞ ክንብሎ፣ ሃመማ መስከረም እዩ ዝጠፍእ። ከምዚ ናይ ኣጣፍኣ ሃመማ ገይሮም ንሕብረተሰብ ዘጥፍእዎም ኣብ ዘይፈልጥዎ ሕንቅል ሕንቅሊተይ ድእተውዎ እዮም። እቲ ሕንቅል ሕንቅሊተይ ናቶም ከኣ ንዓና ኣብ ዘይተደልየ ነገር ግዜ ናይ ምምጣጥ፣ ብሉጻን ሕሩያን ናይ ምኽፋል፣ ኣብ ዘይተደልየ ዕድመታት ናይ ኣቦታትና በሊዖምልና፣ ብሓቂ ኸኣ ዋጋ እውን ኣኽፊሉና እዩ። ንምንታይ? ብሰንኮም ማለት እዩ። ሕጂ ኣብዚ ዝነበረ ሕንቅል ሕንቅሊተይ ዝነበረ ጥምጥም ማለት እዩ። ንሳቶም ካብ ፓልቶክ ኣትሒዝና ጀሚርና ክንሪኦም ከለና፣ እዞም ተኣሲሮም ዘለዉ፣ እዞም ሞይቶም ዘለዉ ናይ ስርዓት ዓድዋ፣ ንሳቶም ጅሆ ኢሎም ነዚ ፖለቲካ ቅድሚ ንሕና ምብጋስና እዮም ንሶም ተበጊሶምሉ። ምወላ ዕሱባት ሰባት እንዳጥረኻ፣ ክዛረቡ ድኽእሉ እዮም እንዳበልካ፣ ዜጋታት ኤሪትራውያን ላህጃ ዘለዎም ኣምጺኻ፣ እሞ ላህጃ ብላህጅኡ ከማን ንዕኦም ዝጥዕም ተባሂልካ ካብ ዞባ ማእኸል ሰብ ክርከብ ኣለዎ ተባሂሉ፣ እንቶ ሓረስታይ ርባዕ ድዩ እንቶ ጓሳ ዝነበረ ኣምጺኻ፣ ከመይ ጌርካ ነዚ ሕብረተሰብ እዚ፣ ብፍላይ ነዚ መንእሰይ ናብ ዲያስፖራ ዘሎ ብሬንዌሽ ትገብሮ እዩ ነይሩ እቲ ዕላማታት ማለት። ሕጂ ነዚ ኸኣ ንሕና ክንምክቶ ስለ ዘለና፣ በቲ እጃም ናትና፣ በቲ ኣበርክቶ ናትና፣ ብዓቕምና ኸኣ እንታይ ክንገብር ኣለና? ኣንጻር ናይዚ ኸኣ ንሕና ዘመተታት ነቲ ሓቂ ጌርና ክነፍርሶ ኣለና፣ ነቲ ሓሶት ናቶም ዝብል እዩ እቲ ትልምታት ናተይ። ብፍላይ ኣብቲ ብሉጻን ሕሩያን ዝኸፈልናሉ ልኡላዊ መሬትና ዝነበረ ጉርላ ናይ ዓድዋ፣ ክሳብ ገምሃሎ ሰራዊት ናትና ኣብ ኢድ ናትና ስጋዕ ትኣቱ ነዛ ማይክ እዚኣ ኣየቋርጸን እየ፣ ቃለይ እዩ። ገምሃሎ ብዋናታታ ብደቀባት፣ ብናይ ሳሕል ደቀባት ኮፍ ምስ በልዋስ እንታይ እየ ክዛረብ ኢለስ ጠፊእኒ ማለት እዩ። ነታ ሕቶታትኩም ክምልሰልኩም ኣንውሐልኩም። እንታይ ኢለ እሞ ክዛረብ ድሕር እዚ? ምኽንያቱ ሰብ እንድሕር ተሓጒሱስ ንገዛእ ርእሱ ዘረባ ጠፍኦ እዩ። ከምዚ ኸማይ ብፍላይ ሰብ እንድሕር ተሓጒሱ ዘረባ ህልም ኢሉ ንኸምዛ ትግርኛ ዘይፈልጥ ማለት እዩ። እዚ ዘለናዮ ዘመን፣ ኣብዚ ዘለናዮ 21 ክፍለ ዘመን፣ ዘመን ሓበነ ኤርትራውያን እዩ። ንሕበነሉ፣ ንድሰተሉ። ግን ኩሉ ግዜ ግን ኣይትረስዑ። ክንሕበን ክንድሰት ከለና እንዳሰሓቕና ኣይኮነን። ብሉጻን ሕሩያን ከፊልና ዝረኸብናዮ ሓበንን ደስታን እዩ። ስለዚ ከይንዝንግዕ መታን ነዚ ሓበን እዚ ንሕና ኩሉ ግዜ ኣብዚ ዘለናሉ ግዜ ሓበን እዩ። ነዚ ግዜ ሓበን እዚ ዘለናዮ ንሕና ኸኣ ኣብቲ ግዜ ሓበንካ ኸኣ ምሕር ትሕጎስ እሞ ከምዚ ኸማይ ትግርኛ ዝጠፍኦም ኣለዉ። ኣነ ሓደ ካብኦም እዩ። ጠፊኡኒ። እንታይ እየ እሞ ክዛረብ? ምኽንያቱ ኩሉ ናተይ ሕልምታተይስ ኣብ ግብሪ ሰሚርለይ። ከማይ ግብሪ ዝሰመረሉ እንተሎ እንድዒ ጀካቶም ፍላስፋት ኣቦታትና ናይ 20 ዓመት 30 ዓመት እሶም ተዛረብዎ ሎሚ ንሪኦ። እዚ ሕጂ ናቶምሲ ፍላስፋታት ስለ ዝኾኑ ንጹሃን እውን ስለ ዝኾኑ ከምዚ ናይ ሃዋርያ ኣብ ግብሪ ኮይኑሎም እቲ ናቶም ማለት እዩ። ናተይ ከኣ ዳርጋ ተመሳሳሊ ናቶም እዩ። ስለዚ ብኸምዚ ምኽንያት ከኣ መዓልታዊ ሰሙናዊ ዘይኣቱ ዘለኹ ማለት እዩ። ካልእ ኩሉ ግዜ ምናልባት ግን ካብቲ ሶሻል ሜድያ ግን ኣይተኣለኹን ኣለኹ ክህሉ ከኣ ወላ ንመጻኢ ማለት እዩ። ሰላም ኩልኹም ጓል ሃይለ። ሕጂ ናይ ሎሚ ምሸት መደብና ከኣ ምናልባት ሕጂ ኣነ ካብዚ ሶሻል ሜድያ እንተዘይኣተኹ ግን ጠቕላላ ጠፊኤ ወይ ካብቲ ሶሻል ሜድያ ተኣልየ ማለት ኣይኮነን። እንታይ ይመስል ኣሎ እዚ ሕብረተሰብ ናትና? ናበይ ገጽና ንኸይድ ኣለና? ትዕዝብትታት ናይ ነፍሲ ወከፍ ክህልወና ይኽእል እዩ። ሕጂ እውን ህልው ኩነታት ንቕሓትና ኣብዚ መራኸቢ ብዙሃን እንታይ ይመስል ኣሎ? ጽቡቕ ዶ ንኸይድ ኣለና? ወላስ ኣንቆልቁልና ንድሕሪት ንምለስ ኣለና ከም ሽንቲ ገመል? ወይሲ ንቕሓትና እንዳበረኸ ይኸይድ ኣሎ? ምኽንያቱ ኣብዚ ግዜ ሓበን ኩሉ ግዜ ተሓቢንካ እናሰሓቅካ ደቂስካ ኣይሕደርን እዩ። ግን ናበይ ገጽና ኢና ንኸይድ ዘለና እውን ናተይ ግምገም እውን ኣለኒ። ነዚ ገምጋም ሕጂ ብዓቕሚ ናተይ ከኣ ሓደ ሓደ ኢለ ክትንትኖ ክፍትን እየ ናይ ሎሚ ምሸት ማለት እዩ። ስለዚ እቲ ሕቶታትኩም ምናልባት ተን ትርር ትርር ዝበላ እዚአን እየን። ኩሉ ግዜ ከም ዝሕተት ብዛዕባ ጥዕናይ ግን ከመይ ኣለኻ ኣይትበሎ ብገጹ ራእዮ እዩ። 150 ካብ 100 ዘይኮነስ 200 ካብ 100 ኣለኹ። ከምዚ ኸማይ ንኹሉ ዝፈጠረሉ ፍጡር ማለት እዩ። ስለዚ ጽቡቕ ኣለኹ ብጣዕሚ ማለት እዩ። ካልእ ሕቶታት እዩ ዝውን። ምናልባት ኣብዚ ሶሻል ሚድያ ዕርቂ ዶ ባእሲ ዶ ከምዚ በዝሕ ኣሎ ዶ ገለመለ ድብል ከኣ ኩሉ ግዜ ከምቲ ኣነ ዝብሎ እዚ መራኸቢ ብዙሃን ሰራቒ ከም ኢዱ ሓሳዊ ከም ኣፉ ስለ ዝኾነ ነፍሲ ወከፍ ዜጋ ንውልቁ ወኪሉ እምበር ንመንግስቲ ወኪሉ ድመጽእ የለን ኣብዚ። ዝኾነ ነገር ከይከብደኩም፣ ዝኾነ ነገር ከኣ ብቐሊል ነገር መታን ክትርእይዎ እዚ። ኣብዚ መብዛሕትኡ ብሃገራዊ ስምዒት ረስኒ ረሲኑ፣ ብሃገራዊ ስምዒት ልቡ ጠፊእዎ፣ እጃመይ ከበርክተሉ ንህዝበይ፣ እጃመይ ከበርክተሉ ንሃገረይ ኢሉ ድመጽእ ውሑድ እዩ። 0.001 ገለመለ። ከምኡ ኢኻ ትረክብ። መብዛሕትኡ ንውልቃዊ ረብሕኡ ስምዒታቱ ከርዊ ኢሉ፣ ንውልቃዊ ተፈላጥነት ከጥሪ ኢሉ፣ ወይ እውን ከምዚ ዝገብርዎ ዘመን ኣምጽኦ ክሽቅጡ ኢሎም እውን ኣብዚ ዩቱብ ለይትን ቀትርን ዓንገረር ዝብሉ እውን፣ እዚ እውን ኣብ ግምት ምእታው የድሊ ማለት እዩ። ሕጂ ነፍሲ ወከፍ ኩሉ ግዜ ኣብ ከምዚ ስለ ዝኾነ፣ ሕጂ እቲ ንቕሓት ንምንታይ እዩ ከምዚ ሰብ ዝዛረብ ዘሎ፣ ከምዚ ደይብል ንምንታይ፣ ከምዚ መእረምታ ደይወሃቦ፣ ሎማዓንቲ ክስቶ ተዓሪቓ፣ ክስቶ ተዓሪቑ፣ ክስቶ ተባኢሳ፣ እዚ ናይ ውልቃዊ ናይ ገዛና እምበር ብሃገር ደረጃ ዝዕረቕ ዝፍታሕ ኩሉ ግዜ መንግስቲ ኣሎ፣ ለባም መንግስቲ ኣለና፣ ዓቃል መንግስቲ ኣለና። ተባዕ ምድሪ ጓሳ ከኣ ኣለዎ፣ ኣብ መሬቱ ጽንጽያ ዓይኑ ዘየንፍር መን ወዲ መን ብዘየገድስ። ስለዚ ኣብ ከምዚ ከኣ ኩሉ ግዜ ብውልቃዊ ጌርኩም እንተረኣኹሞ ተመራጺ ኸውን፣ እቶም መብዛሕትኡ ግዜ ትሓትኑ ከምዚ ማለት እዩ። ናብቲ ቀንዲ ኣርእስትና ክመልሰኩም ግን ንቕሓትና ከመይ ኣሎ ብዚ ሶሻል ሚድያ? ናይ ብሓቂ ኸ ንጥቀመሉ ኣለና ዲና እዚ ሶሻል ሜድያ? ሶሻል ሜድያ ኩሉ ግዜ 70 ካብ 100 ጓሓፍ እዩ። ብመዐቀኒ ናይ ሄኖግ እዩ። ሕጂ ብናትኩም ኣለኩም መዐቀኒ። ብናተይ ሄኖግ እዩ ኣነ፣ ብናይ ውልቂ ፐርሰናል ናተይ ኣነ ድዕቅኖ። መራኸቢ ብዙሃን ኩሉ ግዜ 70 ካብ 100 ጓሓፍ እዩ። ግዜኻ በልዓልካ፣ ዓይንኻ ኣድክመካ፣ እንተዘይተጠቒምካሉ ማለት እዩ። እዝንኻ የጸግመካ፣ ስጋብ ኩሉ ነገር ግዜኻ እውን በልዓልካ ማለት እዩ። ትጥቀመሉ ዝግባእካ ዘይትጥቀመሉ ማለት። ስለዚ ሕጂ ሰብ ኩሉ ግዜ ኣብ ከምዚ መራኸቢ ብዙሃን እቲ 70 ካብ 100 ጓሓፍ እዩ፣ እንተተጠቒምካሉ እቲ 30 ግን ዘድልየካ ነገር ወሲድካ ቴሌፎንካ ዓጺፍካ ኣብ መዕረፊ ቦታኻ ትኸይድ። እዚ ሕጂ ትጥቀመሉ ኣለኻ ማለት እዩ። ወይ ዘድልየካ ሰሚዕካ ተቐምጦ፣ እዚ ሕጂ ኣጠቓቕማ ትኽእለሉ ኣለኻ ማለት እዩ። መብዛሕትኡ ግን እዚ ንቕሓት ክንብል ከለና ኣብዚ መንእሰያትና መብዛሕትኡ ኣብ ከመይ ደረጃ ኣለና? መንእሰይ ብፍላይ ኣብ ንኡስ ወለዶ ኣብ ደሓን ዝኾነ ጽቡቕ ዝኾነ ደረጃ፣ ኣነ ብዙሕ ምንኣድ ስለ ዘይፈቱ ግን ብፍላይ ኣብዚ ናይ ቲክቶክ መዐቀኒ ክሪኦ ከለኹ ብጣዕሚ ንፉዓት። እዞም ናይ ሕማመይ ወሳብ ንብሎም ብጣዕሚ ንፉዓት፣ ጓሎም ወዶም መወዳድርቲ ዘይብሎም። ሕጂ ብናተይ መዐቀኒ ብናይ ሄኖግ እዩ። ሕጂ ነናቱ ኣለዎ እቲ ቲክቶካት፣ ምናልባት ኣብዚ ፌስቡክ ድመጽእ እምበር ኣነ እኳ ብዙሕ ኣካውንት የብለይን፣ ግን ካብቲ ድመጽእ ሓደ ሓደ ትሪኦ ሸር ዝብልዎ ግን ካብ ኣብ ንኡስ ወለዶ ከምዚ ክትረክብ ከለኻ ወላ እኳ እንተገደደ እንተገደደ እቲ ልቦምስ ብፍቕሪ ሃገር ይነድድ ማለት እዩ። ካልእ ስትረፍ ሓማይ ኣያቕርቡላን እዮም፣ ጸራፊ ኣያቕርቡላን እዮም። ሃገራዊ መንነቶም ከዓ ዋጋ ዕዳጋ የእተውን። ሕጂ ሓደ ካብቲ መዐቀኒ ካብዚ ናይ ንኡስ ወለዶ ንብሎ ዘለና፣ ንእሽተይ ንእሽተይ ንብሎ ዘለና፣ ኣብ ጽቡቕ ኩነታት ደሓን ዝኾነ ኣለና ክንብል ንኽእል ኢና። ምናልባት እቲ ንቕሓት ብግብሪ ወሲዶሞ ዶ ንቕሓት ኣሎ ድዩ ብሓቂ ካብ ሶሻል ሜድያ? በቲ ኮይኑ በቲ ኮይኑ ንቕሓት ኩሉ ግዜ ደረጃ መዐቀኒ ይሓትት እዩ። ኮርስ ስለ ዝወሰድካ ኣይኮንካን ትነቅሕ። ተፈጥሮ ተውህቦ ክህበካ ኣለዎ፣ ህያብ ክህልወካ ኣለዎ። ምኽንያቱ ኩሉ ግዜ ክትነቅሕ እንድሕር ኮንካ መጀመርያ መጀመርያ እስኻ ከም ዕድመ ደረጃታት ናትካ እንድሕር ከይድካዮ፣ እስኻ ንምንታይ ኢኻ ኣብ ሶሻል መራኸቢ ብዙሃን ትኣቱ ዘለኻ? ስለምንታይ ኢኻ ንስኻ ተመሓላልፎ ዘለኻ መልእኽቲ ንመን እዩ ዝጠቅም? ጉድኣት ኣለዎ ድዩ ጠቕሙ? ጠቕሙኸ ንምንታይ እዩ? እዚ ሕጂ ኩሉ ግዜ ነታ ዘላትና ግዜ ወርቃዊ ግዜና፣ እዚ ሕጂ ደረጃታት ናይ ንቕሓት ይሓትት እዩ። ሕጂ ብግብሪ ንቕሓት ኮርስ ወሲድካ ኣብ ናቕፋ፣ ኣብ ደጀን፣ ኣብ ገለ ኣብ ገለ ኣይኮነን ትሕቶ። ከም ተውህቦ ናትካ ናብዚ መራኸቢ ብዙሃን ክትመጽእ ከለኻ ናትካ እጃም ክተበርክት እንድሕር ኮንካ ናትካ ንቕሓት ኣለካ። ስለዚ ሕጂ ኣብቲ ንእስ ዝበለ ደረጃ ዋላ እኳ እቲ ንቕሓት ከም ተደልየ እንተዘይተረድኦም ግን ኣብ ደሓን ዝኾነ ኩነታት ኣሎ። ሕጂ ንሰብ ብምንታይ ኢኻ ትዕቅኖ? ምስቲ ከምኡ ደረጃ ዘሎ ናይ ጸላኢኻ ማለት እዩ። ኣብ ከምዚ ዘሎ ደረጃ ናትና መንእሰያትና ምስቶም ከምኦም ዘለዉ ናይ ጸላእትና እንድሕር ሪእኻዮ እቶም ዝበለጹ ናትና ኮንካ ትረኽቦም ማለት እዩ። ኣብቲ ዝነኣሰ ደረጃ ክንሪኦ ከለና ብጣዕሚ ጽቡቕ ክዕቀብ ዘለዎ እዩ፣ ግን ካብኡ ክሰጋገር ኣለዎ። እቶም ንኣሹ ክሰጋገር ኣለዎ። ፍቕሪ ሃገር ኩሉ ግዜ እንተሎ ክትዓየሉ ኣለካ፣ ኣብ ግብሪ ከዓ ክሕወስ ኣለዎ። እንታይ እዩ ግብሪ ክንብል ከለና? እቲ ንቕሓት ብግብሪ እንድሕር ኮይኑ ውዳቤታት እዩ ድኣምን። ሕጂ ናይ ብሓቂ ውዳቤታት ብግብሪ ኣሎ ድዩ የለን ዝብል ሕጂ ኣብቶም ንኣሽቱ ምስቲ ዝነበረ ኣመጻጽኣ ናይ ባሕሪ፣ ምስቲ ዝነበረ ስደት፣ በበይንና ምምጻእና፣ በበይኑ ዓዲ ምህላውና ንገዛእ ርእሱ እቲ ውዳቤታት ብግብሪ ብዙሕ የለን። ግን ናብ ተግባር ንምኻድ ግን ምዕያይ የድሊ እዩ፣ ግዜ እውን ይሓትት እዩ። ስለዚ በይንኻ ምዝራብ በይንኻ እዩ ዘትርፈካ፣ ውዳቤ ክህሉ ኣለዎ። ውዳበ እንተሎ ኢኻ ሓይሊ ትገብር። ምኽንያቱ እቲ ፍቕሪ ሃገር ንበይኑ ኣኻሊ ኣይኮነን። ኣብ ውዳበ ምስ ዝምርኮስ ግን ኩሉ ግዜ ንዓኻ ንጠቕምታትካ ኣለዎ፣ ነታ ሃገር እውን ጠቕሚ ኣለዎ። ወላ ንዓኻ ዝስምዓካ ዝተወደበ ሓይልን ዘይተወደበ ሓይልን በበይኑ እዩ። ኣብ ሓደ ዝተኣከበን ፋሕ ዝበለ ሓይልን በበይኑ እዩ። ስለዚ ኣብ ነፍሲ ወከፍ ዓድታት ዘለዉ እቶም ንኣሽቱ መንእሰያትና ኣበይ ገጹ እዩ ዝኸይድ ዘሎ እንድሕር ኢልካ፣ ኣብቲ ናይ ብሓቂ ብግብሪ ንቕሓት ተዓይሉስ ናብ ግብሪ ውዳቤታት እንተትሰጋገር ዝበለጸ ኮይኑ እውን ትረኽቦ ማለት እዩ። ጽቡቕ ኣሎ ኣብቲ ናይ ኣፋዊ ክንሪኦ ከለና ኣብቲ ናይ ንቕሓት፣ ግን ናይ ብሓቂ ግን ኣብቲ ተግባራዊ ክኸውን ግን ቀላሲ ኸኣ የድሊ እዩ። ስለዚ ኣብቲ ከባቢታት ዘለኹም ዕብይ ዕብይ ዝበልኩም ነዚ ኸኣ ቀሊስና ኣብ ግብሪ ውዳቤታት ክንምህዘሉ በዚ ኣጋጣሚ ክላወ ደሊ ማለት እዩ። ኣብዚ ናይ ቀደም ጀመርቲ ኣብዚ መራኸቢ ብዙሃን ልዕሊ ዕድመ ወይ ከምዚ ዕድመታት ናትና ዘሎ ደረጃ ግን ንቕሓትና ብግብሪ ኣብ ከመይ ኣሎ? ባዶ ተደመሮ ባዶ ይኸውን ባዶ። ሕጂ ንምንታይ ኢኻ ባዶ? ኩሉ ግዜ መብዛሕትኡ ሰብ ኣብዚ መራኸቢ ብዙሃን ናእዳ ፈቱ። ሓደ እቲ መዐቀኒ ሓንጎል ባዶ ስለ ዝኾነ እዩ። ናእዳ እንታይ ማለት እዩ? እንታይ ስለ ዝገበርካ ክትነኣድ ትደሊ? እንታይ ስለ ዝገበርካ ስምካ ክትዕቢ ትደሊ? ናይ ብሓቂ ኸ ንቕሓት ኣለካ ድዩ? ንቕሓት ማለት ከ እንታይ ማለት እዩ? ኣክቲቪስት ኸ ኣለውና ድዮም? ናይ ብሓቂ እንድሕር ኣልዮምና ስራሕ ኣክቲቪስት እንታይ እዩ? ሕጂ ነዚታት እንድሕር ከም ናተይ መዐቀኒ ሄኖክ ክሪኦ ከለኹ፣ ሓደ እቲ ንቕሓት ባዶ ዘብለኒ እንታይ እዩ? ሰብ ካብ ኣነ እንተዘይወፅዩ ኩሉ ግዜ እናተዓንቀፈ እንዳወደቐን እዩ ዝነብር። ኣነ ዝብል እንታይ እዩ? ናትካ ፖስት ምግባር፣ ሸር ዝበሃል የለን። ናትካ ኣምፃእ ኣቢልካ ካብ ሓንቲ ቪድዮ ቆሪፅካ ተውርድ፣ ነዚኣ ናትካ ብናትካ ትገብራ። ሕጂ እዚ እንታይ እዩ? ንዓኻ ምዕባይ ተባሂሉ። እዚ ሕጂ ድኽመት እዩ። ዘይረሃፅካሉ፣ ዘይፀዓርካሉ፣ ዘይደኸምካሉ፣ ሓደ ምዕቡል ዝኾነ ኣሰራርቓ ኣምፃእ ኣቢልካ ቁርፅ ኣቢልካ፣ ክንዲ ሸር ትብሎ። ንኣብነት ናይ ኤሪ ቲቪ እንድሕር ኣሎ፣ ደንደን ኣሎ፣ ሜድያ ማለት እዩ። ንዕኡ ሸር ኢልካ ኣብ ህዝቢ ክንዲ ድሕር ተብፅሖ፣ ቁርፅ ኣቢልካ ንዕኡ ኣብ ናትካ ትገብሮ። ስለዚ ንስኻ ሕጂ ክትፍለጥ ኢኻ ትደሊ ዘለኻ። ሕጂ ከይተበገስካ ወዲቕካ ዶ? እወ። ስለዚ ዘይዓየኻሉ ስም ናትካ ኣብ ናትካ ክትገብሮ ከለኻ ሕጂ እንታይ እዩ? ሓደ ካብቲ ንቕሓት ዘይምህላው። ንቕሓት ባዶ ዘብለኒ ኩሉ ግዜ እዚ ሓደ ካብቲ ምልክት። ካልእ፣ ሃገር መሸቀጢ ይኩነ። ልክዕ ከምዚ ናይ ጎረቤትና ናይ ተጋሩ ማለት እዩ፣ ኣብ ሸቐጥ ቢዝነስ ኣትዩ። ዩቱብ ልክዕ ሓደ ከም ሓደ መጋበርያ ናይ ቢዝነስ ትካል ናትካ ዓቢ ድኳን ኮይኑ፣ ሱፐር ማርኬት ኮይኑ። ሱፐር ማርኬት ኮይኑ ኩሉ ናብ ምንታይ ኣድሂቡ? ኣብ ሸቐጥ ኣድሂቡ። እዚ እውን ሓደ ካብቲ ንቕሓት ባዶ እዩ። ንስኻ ክትሽቅጥ እንድሕር ኮንካ ብውልቅኻ፣ ንስኻ ናትካ ሾው ጌርካ፣ ናትካ ቅዲ ውፂኻ ድልየትካ፣ ብድምፂ ህዝቢ ክትሽቅጥ፣ ብድምፂ ህዝቢ እናሸቀጥካ፣ ንሓደ ኣምሲልካ ሃገራዊ ተመሲልካ፣ ንሓደ ተቃዋሚ ኣምሲልካ፣ ንሓደ ደጋፊ ኣምሲልካ፣ ንሓደ ኣንጻር ኣምሲልካ፣ ሙሉእ መዓልቲ ኣብ ዩቱብ ክትሽቅጥ፣ ሙሉእ ለይቲ መግዓርን ምዝራብን ሓደ ካብቲ ንቕሓትና ባዶ ምዃኑ መዐቀኒታት ናተይ ክሪኦ ከለኹ ማለት እዩ። ስለዚ እቲ ንቕሓት ብግብሪ ኣሎ፣ ጠቕላላ የለን ንቕሓት ብግብሪ። ካብ ቀደም ኣይነበረን፣ ሕጂ እውን የለን። ኣክቲቪስት ኣለውና ዶ ንዝብል ኩሉ ግዜ ካባይ ጀሚርካ ብቑዕ ኣክቲቪስት የለን ኣባና። ብፍላይ ኣብዚ ናተይ ዕድመ ዘለናዮ ብቑዕ ኣክቲቪስት የለን። ኣክቲቪስት መዐቀኒታት ናቱ ኩሉ ግዜ ከም ሄኖክ ክዕቅኖ ከለኹ ኣክቲቪስት እንታይ ማለት እዩ? ንዝጠፍአ ሕብረተሰቡ ዝመልስ፣ ንዝተጋገየ ዝእርም፣ ንዝደኸመ ሃገራዊ ንቕሓት ዝዕጥቕ፣ ንጽልኢ ናብ ፍቕሪ ዝጉስጉስ፣ ሕድሕድ ምክብባር ዝኣምን፣ ጌጋ ብጌጋ ዘይድብስ፣ ንዝጠፍአ ናብ ጸልማት ዘሎን ከኣ ናብ ብርሃን ዘምጽእ፣ እዚ ሓያል ስነ ኣእምሮኣዊ ኣቃውማ ኣብ ሕብረተሰብካ ምህናጽ ለይትን ቀትርን ዝዓዪ ሓደ ናይ ኣክቲቪስት ስራሕ ክኸውን ከሎ፣ እዚ ግን ስማዊ እምበር ተግባራዊ የለን ኣብዚ ሶሻል ሜድያ። ስለ ዝተዛረበ ብዙሓት ፎሎወር ስለ ዘለዎ ሰብ ፈላጥ ዝመስሎ ሰብ ኣሎ። ጽሉል እውን እኮ ብዙሕ እዩ ፎሎወር ዘለዎ። ጽሉል ዝኾነ ሰብ ፎሎወር ኣለዎ። ብፍልጠት እኩን ኣይኮንካን፣ ብጽላል እዩ ዝፍለጥ እምበር ብፍልጠት ኣይኮነን። ሕጂ ተፈላጢ ምዃን ብዙሕ ግዜ ኣብዚ ፌስቡክ ሰብ ይጽዕር። ፈላጥ ንምዃን ደኣ ንጽዓር እምበር ተፈላጢ ምዃን ቀሊል እዩ ኣብዚ ፌስቡክ። ዋላ ብጸርፊ እንተዝጅምሮ ነይረ ሓደ 5,000 ሕጂ እከቡ። ጸርፊ እንተዝጅምር፣ ሕሜት እንተዝጅምር፣ ሕጂ ሓደ ካብዚ ኩሉ ግዜ ንሕና ኩሉ ግዜ ክነቕልበሉ ከለና ኣብ ከምዚ እቲ ሕብረተሰብና እንታይ ገጹ ይኸይድ ዘሎ? ልክዕ እዚ ሕማም ናይ ጎረቤትና ዝነበረ ሳባና መጽእ ኣሎ። እዚኦም እንድሕር ጎረቤትና እንተሪእኹሞም ዋላ ነዲኦም ኣብ ዩቱብ ይሸጥዋ እዮም፣ ጣጣ ኣይብሎምን። ጥራይ ሽም ይዕብዩ፣ ጥራይ ከኣ ናቶም ድራሮም ይዕብዩ፣ ኣይግድሶምን እዩ። ሕጂ ናብኡ ገጹ ይኸይድ ኣሎ እቲ ሕብረተሰብ ናትና። ዩቱብ ሲ ሓደ ከም መሳርሒ ድኳን ናትካ ትካል ጌርካ ውሰድ ኣሎ። እሞ ኸኣ ብውልቅኻ ናትካ ቅዲ ኣምጺኻ ወይ ገጣሚ ኾንካ ወይ ዘያሚ ኾንካ ወይ እውን ካልእ ቅድታት ኣለካ ንህዝቢ ሒዝካ ደይኮነ ብህዝቢ ስም ህዝቢ ደቂ ኤረይ እንዳበልካ ከምዚ እንዳልካ ነቲ ሓደ ተምጽኦ ነቲ ሓንቲ ተምጽኣ ነቲ ሓደ ተምጽኦ ብድምጺ ህዝቢ እናሸቀጥካስ ትካልካ ምዕባይ ኮይኑ። ሕጂ ካብቲ ንቕሓት ብግብሪ ባዶ ኢለ መዐቀኒ ናተይ ዝወሰድኩሉ እዩ። ንቕሓት ብግብሪ ባዶ። ውዒሉ ሓዲሩ ምናልባት ሰብ ክንዲ እምባ ዝኸውን ተፈላጥነት፣ ክንዲ እምባ ዝኸውን ፎሎወርስ ክህልዉኻ ክእሉ እዮም ኣብቲ ናትካ ቻነላት ንበሎ ዩቱብ ይኹን ፌስቡክ። እሱ ግን ኩሉ ግዜ ውዒሉ ሓዲሩ ከምዚ ቋሕ ሰም ጌርካ ውሰዶ። ኣእምሮ እንተለና ከምዚ ቋሕ ኢሉ ሰም ትብል ዓይንኻ እሞ ቋሕ ኣብሎ ሰም ኣብሎ ከምኡ እዩ። ቋሕ ኢልካ ብርሃን ኣሎ፣ ሰም እንተኢልካ ጠፍእ። እዚ ናይ መራኸቢ ብዙሃንካ ሓንቲ መዓልቲ እንታይ ገብሮ ስሕብ ኣቢሎም ግብ ኣብልዎ። ግብ የለኻ ንስኻ ሕጂ። ስለዚ ሕጂ ንስኻ ኣብቲ ናትካ ህይወት ከምኡ ከም ዘሎ ዘይትኣምን ርኩዕ መድሎ ረኺበ ተባሂልካ ኣብ ሸቐጥ ተዋፊርካ ትነብር ዘለኻ ሓንቲ ከም ዝቋሕ ሰም ጌርካ ውሰዶ። ሎሚ ኣለኻ ጽባሕ ንግሆ የለኻን። ምኽንያቱ ኣብ ኣእምሮኻ ዘየለ ፍልጠት ናይ ህዝቢ ስም ጌርካ ኣብ ሸቐጥን ገለን ትዋፈር ዘለኻ ውዒሉ ሓዲሩ ንመን ይጎድእ? ንዓኻ ይቅድም። ስለዚ ሕጂ እቲ ንቕሓት እንተዝህሉ ነይሩ ንህዝቦምን ሃገሮምን ምጠቐሙ ምጠቐምና ኸኣ ትብል። ንህዝቡን ሃገሩን ዝጠቅም ግን ኣብ ከምኡ ዓለም ኣይዋፈርን እዩ። ብፍላይ ኣብዚ ዘለናዮ ግዜ ሓበን እዚ ዘለናዮ ግዜ ሓበን እንታይ ክንዓይ ይግብኣና ነይሩ? ኣብዚ ዘለናዮ ግዜ ሓበን ኢና ዘለና። ሓበን ግን ደቂስካ ኣይኮነን ዝመጽእ። ኣብዚ ግዜ ዓወት ኣብ ምንታይ ደረጃ ኢና ዘለና? ዓወት ስቕ ኢልካ ደቂስካ ኣይመጽእን፣ ዋጋ ክፈሎ እዩ። ኣብዚ ዘለናዮ ንሕና ኣብዚ ኩሉ ግዜ ክተት ከም መድረኻዊ ግድነት ዝበሃል ነፍሲ ወከፍ ኤርትራዊ ብግብሪ ክዓየሉ ግባእ። ብዛዕባ ክተት ግን ኣፋዊ እምበር ተግባራዊ ዳርጋ የለን። ንምንታይ? ኣብ ካልእ ረብሓታት ስለ ዘድህብ ዘሎ እቲ ሰብ ማለት እዩ። ክተት ኩሉ ግዜ ከም መድረኻዊ ግድነት እንድሕር ኮይኑ ግብሪ ዝተሓወሰ እዩ ክኸውን ዘለዎ። ኣብ ነፍሲ ወከፍ ብግብሪ ምናልባት ተጀሚሩ ኣሎ፣ ኣብ ገለገለ ተጀሚሩ፣ እወ ተጀሚሩ፣ ግን ተግባራዊ ክኸውን ኩሉ ግዜ ነፍሲ ወከፍ እዚ ናብዚ መራኸቢ ብዙሃን ዘሎ ክዓየሉ ግባእ። ኣብ ዕዮ ግን የለን። ኣብዚ ብኣፍ ጥራሕ ኢኻ ደቂ ኤረይ ትብል፣ ብኣፍ ጥራሕ ኢኻ ሃገራዊ ትመስል፣ ብተግባር ንገዛእ ርእስኻ እውን ኣይትሳተፍን ኢኻ። መብዛሕትኦም እንድሕር ርኢኹሞም እዞም ኣክቲቪስት ዘለዉ ናትና፣ ከም ኣክቲቪስት ኢልና ንወስዶም፣ ኣብቲ ክውን ሰላማዊ ሰልፊ ነዛ ሃገር እዚኣ ዓቕሞም እጃሞም ከበርክቱ ኣይከዱን እዮም። ኣብ ገዛ ተሓቢኦም ከም ውሻጠ ደቂ ኤረይ እንዳበሉ፣ ደቂ ኤረይ እንዳበላ እንታይ ገብሩ? ሽሞም ከዕብዩ፣ ንግዶም ትካሎም ከዕብዩ። ኣብ ካልእ ቁም ነገር ግን ነዛ ሃገር እዚኣ የለውን። ናይ ብሓቂ ሃገራውያን ብኡ መዐቀኒ ጥራይ እውን ክትወስዶ ትኽእል ኢኻ። ኣነ ኣክቲቪስት እንድሕር ኮይነ ነዛ ሃገር እዚኣ እጃመይ ከበርክት ኣለኒ ኣብ ግብሪ። ግብሪ ኣሎ የለን ኣይትረኽቦምን ኢኻ። ከመይ ገይሮም 80 ቅርሺ ከፊሎም ክኸዱ፣ 100 ቅርሺ ከፊሎም ላ ክኸዱ ነዛ ሃገር እዚኣ ኣብ ሰላማዊ ሰልፊ ክኸዱ፣ ሰብ ክሪኦም ወይ ኣብኡ ክረኽቡ? ኖ፣ ኣይቀርብዋን እዮም እዚኣ። ብድሕሪ መጋረጃ ድፋዕ ኮንካ ግን ሕሉፍ ሃገራዊ ምዃን ኣብ ሸቐጥን ኣብ ገለን ተዋፊሩ ዘሎ ሕጂ እቲ ናይዚ ህሉው ኩነታት ኣብዚ ሶሻል ሜድያ ዘሎ ናይ ብሓቂ ዘሰክፈካ ነገር እዩ። ኣብዚ ዘለኹዎ ዕድመታት ደረጃታት ዘሎ ናይ ብሓቂ ብፍላይ እቶም ቀዳሞት ከም ሽንቲ ገመል ኣብቲ ደሓመቐ ናይ ሕማቕ ኩነታት ተዋፊሩ ትረኽቦ። ኣብቲ ደሓመቐስ ናይ ሕማቕ። ስለዚ ሕጂ ሰብ ኩሉ ግዜ መጀመርያ ክውለድ ከሎ ኩሉ ፍልጠት ኣለዎ ማለት ኣይኮነን። ኩላህና ክንጅምር ከለና ሓደ ዓይነ ንቕሓት ነይርና ማለት ኣይኮነን። ግን ካብ መዓልቲ ናብ መዓልቲ ንሕሉፍ ጌጋኻ እናተምሃርካ ኢኻ ትነቅሕ። ጌጋኻ ሓደ መእረሚ ናትካ፣ ቤት ትምህርቲ ናትካ እንተጌርካዮ ካብ መዓልቲ ናብ መዓልቲ ንቕሓት እናወሰኸ እዩ ዝኸይድ። ስለዚ ሎም መዓልቲ እንድሕር ተጋጊኻ ጽባሕ ክትእርሞ ኣለካ። ስለዚ ንዓኻ ዝመሃረካ ጌጋታትካ እዩ፣ ንዓኻ ዘብልሓካ ጌጋታትካ እዩ። ጌጋ እንድሕር ፈጺምካ ብጌግኡ ድበኪ ሰብ ጥራይ ደይመሃረሉ። ንጌጋኻ እንተተማሂርካሉ ግን ማስተር የብለካ እዩ። ከም ተመክሮ ናተይ፣ ከም ትዕዝብቲ ናተይ ክሪኦ ከለኹ ማለት እዩ። ስለዚ ሕጂ ኩሉ ግዜ ንሕና ኤሪትራውያን ኣብቲ ዘለናዮ ደረጃ ብፍላይ እዞም ኣክቲቪስት እንተሪኢኻዮም ተግባራውያን ኣየነት እዮም እንድሕልካ ኣብቲ ግብሪ ኣይትረኽቦም ኢኻ ኩሎም እዚኦም። ቻነላት ናቶም ይዕብዮም ኣብ ውልቂ ሸቐጥ ናይ ጎረቤትና ልክዕ ተዋፊሮም ኣብ ሸቐጥ እዮም ተዋፊሮም ዘለዉ። እዚ ናይ ዩቱብ ሸቐጥ እዩ እዚ ሕጂ። ብሰብ ሎማዓንቲ ከምዚ ግበረለይ፣ ላይክ ግበረለይ፣ ሸር ግበረለይ፣ ከምዚ ግበረለይ፣ ዕዱም ኣለኒ፣ ሸር ግበሩለይ ኢኹም። ልክዕ ናይ ጎረቤትና ሕማም ትኽ ኢሉ ኣብዚ መንእሰይ ናትና ናይዚ ደረጃ ዘለዎ ዕድመ፣ ናይዚ ኣነ ዘለኽዎ ደረጃ፣ ብፍላይ እቶም ቀዳሞት ኣክቲቪስት ኣብ ከምኡ እዩ ሰብ ተዋፊሩ። ስለዚ ብቕዓት ናይ ኣክቲቪስት ኣለዎም ባዶ፣ ኣለና ባዶ፣ ብተግባር ኣለና፣ ብተግባር ርእየ ዝብለኒ ሰብ እውን የለን። ዋላ ኣብ ሰላማዊ ሰልፊ ሕጂ ድካየድ ዘሎ ኣይትረኽቦምን ኢኻ። እዚኦም ኣብ ሓቂ የለውን። ኣብ ምንታይ ዳ? ኣብ ላይክ፣ ሸር፣ ኣብ ቢዝነስ፣ ዩቱብ ምሽቃጥ ጥራይ እዮም ተዋፊሮም ዘለዉ። ስለዚ እዚ ህሉው ኩነታት ንቕሓትና ኣብ መራኸቢ ብዙሃን እንታይ ይመስል ኣሎ እንድሕር ኢልና፣ ካብ ባዶስ ባዶ፣ ባዶ፣ ባዶ የለን። ሕጂ ኣብቲ ኣብ ክልተ ደረጃ፣ እቶም ንኣሽቱ ከምቲ ዝበልክዎም፣ እታ ሓንቲ ዝኾነ ጽቡቕ ዘሎ ደረጃ ኣሎ ትብል፣ ብፍላይ ኣብ ቲክቶክ ኣብ ገለ መለታት ዘሎ፣ እዚ መንእሰይ ብጣዕሚ ጽቡቕ ኣሎ። ምስቲ ናትና ናቱ መዐቀኒ ክትሪኦም ከለኻ፣ ምስዚ ናትና ናትና ክትሪኦ ከለኻ ግን ምስዚ ናትና ኢኻ ተወዳድሮ። ጸላኢ ናትና እንታይ ይመስል፣ ንሕና ኸኣ እንታይ ንመስል። እዚ ጸላኢ ኸኣ መርዚ ናቱ ቀስ እንዳበለ፣ ቀስ እንዳበለ እንታይ እዩ ዝገብር? ንዑ እዩ ደምስለካ። እዚ ጎረቤትና ዝነበረ ሕማም ኣብ ምሽቃጥ ዩቱብን ኣብ ሕሉፍ ሃገራዊ ኮይኖም ግን ደየለዉ ኣብ ግብሪ። ከምዚ ሕጂ ኣንጻር ትግራይ፣ ሓገዝቲ ትግራይ መሲሎም ኣንጻር ህዝቢ ትግራይ ዘሎ ሜድያታት ናይ ትግራይ ተሪእኻ ቀዳማይ ጸላኢ ናይ ህዝቢ ትግራይ። እዚ ናትና ሜድያ ኸኣ ዳርጋ ከምኡ እናኾነ ይኸይድ ኣሎ። ስለዚ ኣብ ኣሰካፊ ኩነታት ስለ ዘሎ ምርምታ ክግበረሉ ግን ነፍሲ ወከፍ ብፍላይ እቶም ኣብ ከምኡ ተዋፊርኩም ዘለኹም ክትሓስቡ ኣለኩም። ኣብዚ ግዜ ሓበን ኢና ዘለና፣ ኣብዚ ግዜ ጽንዓት ኢና ዘለና። ሎሚ ንሕና ኤሪትራውያን ከም ኤሪትራውያን ብክልተ እግርና ቆይምና ንዓለም ርእሳ ዘድንናሉ፣ ግን ከ ብሉጻን ሕሩያን ስለ ዝኸፈልና ኸኣ ንሕና ብዋዛ መዛ ፈዛዛ ኣይኮናን ረኺብናዮ። ስኻ ብሉጽ ሕሩይ እናኸፈልካ ኣብዚ ሰዓት እዚ ኣነን ንስኹም እናተዛረብና ኣብ ምሽቃጥ ክተድህብ ከለኻ፣ ኣብ ኣነ ኣነ ክተድህብ ከለኻ፣ እዚ እቲ መዐቀኒ ናትና ዜሮ ከም ዘሎ የገልጸልካ ማለት እዩ። ዜሮ፣ ዜሮ፣ ዜሮ የለን። ኣብዚ ንቕሓት ናይ ኣክቲቪስት ገለመታት ከም ሞጎሳ፣ ወደሳ፣ ገለመለ ትፈትዉ ሰብ ኣለኹም። ግን ኣነ ከምኡ ሓንቲ መዓልቲ ኣይምጉስን እየ፣ ክምጎስ ከኣ ሕልና የገብረለይ። ንምንታይ እንተ ኢለ፣ ኣነ በዚ ዲያስፖራ ንነብሰይ ዓቂነ ኣይፈልጥን እየ። ክጸድፍ እንድሕር ብዲያስፖራ ዳ ሄኖክ ሄኖክ ዝብለ እንዳ ሸለው ብለኒ ብባሕሪ። ንምንታይ ኣነ በዚ ኣይዕቅኖን እየ ናተይ? ኣነ መን እየ እንተ ኢለ እንተ ዓቂነ እያ ነብሰይ፣ መታን ትሕት ኢላ ደኒና ክትከይድ፣ ምስቲ ብቲ ግንባር ብርዮ ዘሎ እየ ኣነ ዘወዳድራ። ምስቲ ብቲ ግንባር ዘሎ፣ ባድመ ይኹን ከባቢኡ ዘሎ፣ ምስቲ ሕጂ ኣብ ገምሃሎ ዘሎ፣ ምስቲ ኣብ ቶምሳ ዘሎ ምስኡ እየ ዘወዳድራ። ምስ ኣወዳደርክዋ ታሕቲ ከም ዘለኹ ስለ ዝፈልጥ ሕጂ እቲ ካልእ ናይቲ ሕብረተሰብ ንዓይ ኣየስክረንን እዩ። ኣብ ካልእ ዘየድሊ ለቑመጽመጽን ኣብ ካልእ ዘየድሊ ኣንነትን ከኣ ክወስደኒ ኣይክእልን እዩ። ምኽንያቱ ኣነ ምስኦም እየ፣ እንታይ ኣለኒ ኣነ? ኣነ ጥፉሽ፣ ትሑት፣ ኣነ ድርቡይ፣ ወላ ሓንቲ እንታይ ኣለኒ? የለን። ስለዚ መዐቀንየይ ብኡ ስለ ዝዕቅኖ ሕጂ ብዛዕባ መጎሳ ወደሳ ኣየጽድፈንን እዩ፣ ሰኺረ ከኣ ኣይፈልጥን እየ ማለት እዩ። ስለዚ መብዛሕትኦም ግን እዚ መዐቀኒ ናይዚ መንእሰይና ተሪኢኻዮ ከምዚ ናይ ንፋስ ፉፍ እንተ ኢልካሉ ስቕ ኢሉ ደንበድብድ ከም ናይ ሓዊ ባርዕ ምሽ ኣሎ። ፉፍ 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 እንተ ኢልካሉ ኣነ ኣነ እንተ ኢልካ ፎሎወር እንተብዝሐ ላዕሊ ፈላጥ ላዕሊ ጅግና ይመስሎ። ጅግንነት ኣብ መራኸቢ ብዙሃን የለን። ሃገራውነት ብግብሪ ከሎ ድዩ እንተ ኢልና ግን ውሑድ እዩ። የለን። ንመን ንልክሞ ኣለና? ነቲ ኣብ ገዛ ዝውዕል ኣደ፣ ኣቦ፣ ሓው፣ ሓብቲ፣ ንኣሽቱ ወለዶ ንልክሞም ኣለና። ኣየኖት? እዞም ኣብዚ መራኸቢ ብዙሃን ዘለና በቲ ናትና ተፈላጥነት ሕሉፋት ሃገራውያን ተመሲልና፣ እቲ ሕብረተሰብ ግን ገለ ሰዓቢ ናይ ሄኖክ፣ ገለ ናይቲ ሓደ፣ ገለ ናይቲ ሓደ መቓቒልናዮ ማለት እዩ። ሕጂ እቲ ንቕሓት ብፍላይ ኣብ ኣክቲቪስት እንተሪኢኻዮ ባዶ ተደመሮ ባዶ ይኸውን፣ ባዶ እዩ ዘሎ። መረምታ ክግበረሉ ግን በዚ ኣጋጣሚ ክላቦ ይደሊ። ንነፍሲ ወከፍ ኤርትራዊ ኣብ ስስዕቲ ኣይተድህቡ፣ ኣብ ረብሓታት ኣይተድህቡ። ኣብዚ ግዜ እዚ እንካ እምበር ሃባ ንብለሉ ሰዓት ኣይኮነን። ንሕና ኩሉ ግዜ ክተት ከም መድረኻዊ ግድነት ክንብል ከለና ብግብሪ ንዓየሉ ደኣ እምበር ንሕና ንሽቅጠሉ ስምና ንዕብየሉ ኣይኮነን። ኣብዚ ሰዓት እዚ ልቢ እንተለና፣ ኣእምሮ እንተለና፣ ኣእምሮ እንተለና ኣብዚ ሎሚ እዚ ኣነ ንስኹም እናተዛረብና ዋጋ ንኸፍል ኣለና። ብሉጻን ሕሩያን ኢና ንኸፍል ዘለና። እናሰሓቅካ ድመጽእ ዓወት ዘሎ ዝመስሎ ሰብ እንተሎ ንጋገን ኣለና። ንጋገ ስለ ዘለና ኢና። ጥራይ ዓወት ኣምጺኻ ኮሚርካ ሬሳታት ናይ ወያነ ምርኣይ ምስሓቕ ኣይኮነን። ሬሳ ናይ ወያነ ክኹመር ከሎ ንስኻ እውን ብሉጽን ሕሩይን ትኸፍለሉ ኢኻ። ይውሓድ ደኣ እምበር ትኸፍለሉ ኢኻ። ስለዚ ነፍሲ ወከፍ ኤርትራዊ ኩሉ ግዜ ኣብዚ ዘለናዮ ክተት ከም መድረኻዊ ግድነት ኣብ ተግባር እንድሕር ነድህብ ኮይና፣ ነዚ ናይ ውልቃዊ ናትና ትካላት ዓጺኻ ኣብ ሃገራዊ ረብሓታትካ እንተትጎይ ተመራጺ ይኸውን ዝብል ርድኢት ኣለኒ። ካልእ እዚ ንቕሓት ብግብሪ ኣሎ ድዩ? ንቕሓት ማለት ከ እንታይ ማለት እዩ? ንቕሓት ማለት ኩሉ ግዜ ንስኻ ነቲ ወርቃዊ ግዜኻ ትጥቀመሉ እንተኾንካ፣ ምስቲ ዘለካ ግዜ ተጠቒምካ ኸኣ ንህዝብኻን ሃገርካን ብቕንዕና ብዘይተጉላባ ብሓያል ሃገራውነት ረስኒ ዘለዎ ልብኻ ባልባል እንዳበለ ከሎ እጃምካ ተበርክተሉ ኮይኑ፣ ግን ምስ ሕብረተሰብካ ፍቕርን ሰላምን ከኣ ትዘርኣሉ፣ ንዝተጋገየ ትእርመሉ፣ ንዝደኸመ ትሕግዘሉ፣ ንዝጸገመ እውን ንስኻ ኣጆኻ እንዳልካ ሞራል ተዕጥቐሉ እዩ። ስለዚ እዚ ንቕሓት ብግብሪ ዳርጋ የለን። ኩሉ ይግብኦ ነይሩ ግን የለን። ክንዓየሉ ግን ኣለና። የለን ኢልና ግን ክንበኪ የብልናን። ብሓፈሽኡ ኣብዚ ናተይ ዕድመ ዘሎ ደረጃታት ኣክቲቪስት ግን ባዶ። ውዳቤታት ብግብሪ ኣሎ ድዩ? ውዳቤታት እንታይ ማለት እዩ ኸ? ውዳቤታት ብግብሪ መብዛሕትኡ ኣብዚ ሕጂ ዘለናዮ ብፍላይ ዳርጋ የለን። ኣይጸንሐን። ምኽንያቱ ብፍላይ ብሰንኪ እዚ ዝነበረ ተጻብኦታት ናይ ጎረቤትና ኩሉ ሰብ ዘልሓጥሓጥ ኢሉ ተስፋ ቆሪጹ፣ ወደብቲ ኣካል እውን ከምቲ ዝድለ ስልጡናት ኣይረኸብናን። ምኽንያቱ ኣብዚ ነዊሕ እንድሕር ገይሩ ሓደ ወዳቢ ኣካል ኩሉ ግዜ እንታይ እዩ፣ ሓንጎሉ እናደኸመ ነቲ ሕብረተሰብ ናትና ዘይኮነስ ነዚ ኣብዚ ዘሎ ሕብረተሰብ እንዳመሰለ እዩ ዝኸይድ። ሕጂ እቲ ሕብረተሰብ ናትና ካብቲ ሃገር ዝመጽእ ኸኣ ብፍልጠቱስ ድኹም ኣይኮነን ድመጽእ። እንተሓመቐ እንተሓመቐ ሃገራዊ ኣገልግሎት ፈጺሙ ተማሂሩ 6 ወርሒ፣ ዓመትን 6 ወርሕን ኣገልጊሉ ድመጸ እዩ። ዝኾነ ምጽእ ኣቢሉ ካብ ሓደ ቴሌቪዥን ፕሪንት ገይሩ ሓደ ናይ ወዳቢ ኣካል እየ ወይ ሓደ ካድር እየ ኢሉ ካብቲ ኣብ ኤሪ ቲቪ ዝተዛረበ እንድሕር ደንብበልካ ኮይኑ ኣይትቕበሎን ኢኻ። መብዛሕትኡ እቲ ድኽመት ናይቶም ወደብቲ ኣካላት ከኣ ንገዛ ርእሱ በላሕቲ ነዚ መንእሰይ ክጥምዝዝዎ ዝኽእሉ፣ ነዚ መንእሰይ ክምህርዎ ዝኽእሉ፣ ነዚ መንእሰይ ክውድብዎ ዝኽእሉ እውን ስለ ዘየለዉ፣ እቲ ኣባና ዝጸንሐ ዝነበረ ሓይሊ ዳርጋ ፋሕፋሕ ኢሉ። ሕጂ እውን ክንውደበሉ ይግብኣና። ገለገለ ዓድታት ዕድለኛታት እየን፣ ካልእ ወደብቲ ኣካላት ረኺቦም ኣለዉ። ቅያራት መንእሰያት ሓዊ ሓዊ ዝጨንዉ ካብ ሳሕል መጺኦም ኣለዉ። ኣብ ገለገለ እውን ዘይመጹ እንተኾይኑ ቅያር ክግበረልኩም እውን ምሕታት እዩ። ምስቲ ብኡ ዘሎ ቆንስልኩም፣ ምስቲ ብኡ ዘሎ ኣምባሳደርኩም ቅያራት ወደብቲ ኣካላት ክህልዉኻ እውን ምሕታት እዩ። ንሕና ዕድለኛታት ኢና ረኺብና ኣለና። ዘይረኸባ ዓድታት እውን ኣሎ፣ ክረኽባ ግን ኣለወን። ሕጂ ኩሉ ኤርትራዊ ምናልባት ከም ናተይ እቲ ብግብሪ ውዳቤታት ኣሎ ድዩ ንብሎ ዘለና፣ ብግብሪ ውዳቤታት የለን ስለ ዝኾነ እየ ዝዛረብ ዘለኹ። ውዳቤታት እንታይ ማለት እዩ እንድሕር ኮይንና ኸዓ፣ ውዳቤታት ኩሉ ግዜ ሓደ ኣሃዱ ስም ኣለዎ፣ መርሕነት ኣለዎ። ናብ ሓደ ኲናት ክኸይድ፣ ናብ ሓደ ህንጻ ክኸይድ፣ ናብ ሓደ ሓለዋ ክኸይድ ውዱብ እዩ። ነፍሲ ወከፍ መንእሰይ ከም ኣብነት YPFDJ ዝነበረ ሓይሊ ሎሚ ኣሎ ድዩ ኢልካ ክትዛረብ ዘሰክፈካ የለን። እንታይ ስለ ዝኾነ እዩ ተዳኺሙ እዩ እቲ ሕቶ። ሕጂ ወዳቢ ኣካል ደኺሙ እምበር እቲ መንእሰይ ኣይኮነን ደኺሙ። ወዳቢ ኣካል ግን ደኺሙ። እቶም ወደብቲ ኣካላት እንተ ደኺሞም ከ ባዕሉ እንካሞ ኣነስ ደኺመ ኣለኹ፣ ኣነ ቅያር ሃቡና ድብለኒ ሰብ እንድሕር ኣልዩ ኣብ ደብሪ ከይድካሲ ብዘይ ምምህላል ጽድቂ ኣሎ ኢልካ ድኣምን ሰብ እዩ። ኣይሕሰብን እዩ። እንታይ ኢና ክንገብረሉ ዘለና ንሕና ሕጂ? ኩሉ ግዜ ንመንእሰይ ኤሪትራ ወይ ንህዝቢ ኤሪትራ ደመሓላልፎ ኣለኒ። ንህላዌኻ ዘይክፈል ዋጋ ከፊልካ እንዳነበርካ ንመሰልካ ኸዓ ጽልእን ቅርሕንትን ክትከፍለሉ ኣለካ። ንመሰልካ ንኽስቶ ስለ ዝፈትዎ ኣነ ክነቕፎ ይደልን እየን፣ ኣነ ከምዚ ክገብሮ ኣይክእልን እየን፣ ቧ ኣነ ደኣ ንኽስቶ። ስለዚ ኩሉ ግዜ ንመሰልና ንዓና ዝኾነና ክንዛረብ ይግባኣና። መሰልካ ጽልኢ ትኸፍለሉ ኢኻ። ንመሰልካ ኣይኮን ጥራይ ንናጽነት ኣይኮንካን ዋጋ ትኸፍል፣ ንልእላውነት ጥራሕ ንመሰልካ። ንመሰልካ ንዓኻ ዘይምእማእካ እንድሕር ወዳቢ ኣካል ወይ መራሒ ኣለካ፣ ወደው በል። እዚ ነብሲ ወከፍ ኤርትራዊ መሰልካ እዩ። ክጸልኣካ እዩ፣ ዕረ ጥዓሞ። ኣበየና ዓይና ዶረት እንዳቦኻ ክጸንሓካ እዩ። ጥራሕ ንስኻ ነዚ ሃገር ግን ብቕንዕና ኣፍቅራ። ብቕንዕና ግን ነዚ ህዝቢ እዚ ኣፍቅሮ። ጉድለታት ኣሎ፣ ነቲ ጉድለታት ተዛረበሉ። ኣብ ዝኾነ ይኹን ነቐፌታ ዝጸልእ ሓላፊ፣ ነቐፌታ ዝጸልእ እንድሕር ኣሎ፣ ዋላ ንምንታይ ዕረ ደይጥዕሞ? ንመሰልካ ግን ኩሉ ግዜ ነቲ ዘሎ ሃጓፋት ክንዕርዮ እንድሕር ኮይንና ኸዓ ንመሰልና ክንቃለስ ኣለና። ንመሰልካ ኣይትቃለስ ዝብል መሪሕነትካ ይብልናን። ኩሉ ግዜ ዋላ ውትድርና ኹን ዋላ ርእይቶኻ ኣይትዛረብ ድብል የለን። ኣይትንቀፍ ከኣ ድብል ኣሎ። ነቐፌታ፣ ነብሰ ነቐፌታ ብገቡእ ጥራሕ ኣብ ውድብ ኣይኮነን ክዓይ ዘለዎ፣ ዋላ ኣብዚ ሕብረተሰብና ክሰርጽ ኣሎ። ይቀበሎ ኣይቀበሎ፣ ወደብቲ ኣካላት እንድሕር ደኺሞም ደኺሞም ኢኻ ክትብሎም ዘለካ። ኤምባሲታት ተደኺሞም ደኺሞም፣ ቆንስላት ተደኺሞም ደኺሞም ኢኻ ክትብል ዘለካ። ደኺምኩም ኣለኹም፣ እወ ይዕርፉ። ወመሰልና እዩ። ንምንታይ እየ ዝብል ዘለኹ ሕጂ ኣነ ካብ ናተይ ተመክሮ መብዛሕትኡ እዚ ሕብረተሰብና ዝደክም ዘሎ ሓያል ሕብረተሰብ ክንሱ ግን ይደክም ንምንታይ እዩ? ኣብቲ ወዳቢ ኣካል ኣብቲ ጠርናፊ ኣካል ስለ ዘሎ እዩ። ስለዚ እዚ ኸዓ ንኽስቶ ፈተያ ንኽስቶ ፈተያ ኢልካ ድኽመታት ክረአ ግን የብሉን። ክሳብ ዘለኻ ዝተረፈ ዘሎ ኣካላት ክሽቅል ኣለዎ። ንሃገረይ ወትሩ ሃገረይ ክትብል ኣለካ። ወትሩ ሃገረይ ጌጋ ይኹን ቁኑዕ ሃገረይ ክትብል ኣለካ። ንሃገር ምስ ተፍቅር፣ ንሃገር ምስ ተኽብር፣ ንሃገር ለይትን ቀትርን ምስ ትዓዪ፣ ወነቲ ናይቲ ዘሎ ተጻብኦ ወይ ድኽመታት ዘሎ ናይቲ ሓላፍነት ንዓኻ ኣይዕንቅፈካን እዩ። ስለዚ ቅያር ስጋዕ ትረክብ፣ ቅያር ስጋዕ ድመጸካ፣ እወ ተስፋ ዘይምቑራጽ። መብዛሕትኹም ብዙሕ ነገር ንዓይ ሕቶታት ድመጸኒ ኣሎ። በዓል ኣብ ኩሉ ዓለም ዘሎ ደሓን ኣስማት ክጠቅስ ኣይደልን እየን። ዳርጋ መራሒ እውን የብልናን፣ ሓላፊ እውን የብልናን። ጠቕላላ ኣብ ቤት ጽሕፈት ክንኣቱ ንኽልከል፣ ጠቕላላ ከምዚ ጸገም ኣለና ትብሉ ብዙሓት ኣለኹም። እወ ኮሪኻ ግን ኣይኮንካን ትገድፎ። እንታይ ዳ ክትቃለሰሉ እዩ ድለካ። ስለዚ ስጋብቲ ቅያር ናትካ ዝረክብ ንመሰልካ ክትጣበቕ እንድሕር ኮንካ ለይትን ቀትርን ክትዓይ ኣለካ። ስለዚ ኣብዚ ኩሉ ግዜ እቲ ውዳቤታትና ብግብሪ ኣሎ ዶ? ዳርጋ የለን። ብግብሪ ንዓየሉ ግዜ ግን ዳርጋ መፂኡ ኣሎ ሕጂ። ምክንያቱ መንግስትና እውን ቅያራት ሰድድ ስለ ዘሎ፣ ቀስ ብቀስ እንዳበለ መተካእታ ገብረሉ ስለ ዘሎ፣ ወዳቢ ኣካል ሓድሽ ተመፂኡ፣ ሓድሽ መንእሰይ ከዓ ተስፍው ስለ ዝኾነ፣ እቲ መንእሰይና ከዓ እንተዘይዓንቂፍካዮ፣ እንተዘይሓንኪልካዮ ከዓ ንቅድሚት ምምራሽ ኣይሓምቕን እሞ፣ ኣብዚ ሕጂ እቲ ውዳቤታት ጉድለት ስለ ዘሎ፣ ነቲ መንእሰይ ጥራሕ ኣይነቕፎን ኢናን። ኣብዚ ድኽመታት ኣሎ። ነዚ ውዳቤታት እዚ ግን ክንዓየሉ ኣለና። ምስዚ ሕጂ ክተት መድረኻዊ ግድነት ኣብ ኩሉ ክንከትት ኣለና፣ ኣብ ኩሉ ከዓ ክንሳተፍ ኣለና፣ ዝግበር ዘሎ ማለት እዩ። ካልእ፣ እዚ ዘለናዮ ኩነታት እዚ ብኸመይ ኢና ክንገልጾ ዝግባኣና ወይ ብኸመይ ከ ንገልጾ ኣለና? እዚ ዘለናዮ ኩነታት እንታይ እዩ ዝመስል? ዘለናዮ ኩነታት ኣብ መኸተ ኢና ዘለና። ዝኾነ ሰብ ኣብ ወራር ወያነ ወይ ኣብ ውግእ ደየለና እዩ ዝመስሎ። ዝኾነ ሰብ ውግእ ብዙሕ ዓይነቱ። ዝሑል ኩናት ኣሎ፣ ውዑይ ኩናት ኣሎ፣ ስውር ኣሎ፣ ጉህድ ኣሎ። ንሕና ኩሉ ግዜ ኣብዚ ዘለናዮ ኣብ ጎኒ መንግስትናን ሓይልታት ምክልኻል ኤርትራን ክንኮነሉ ዝግባኣና ግዜ እዩ። ምኽንያቱ መንግስትና እውን ነዚ ርእዩ ክተት ከም መድረኻዊ ግድነት ኢልና ዘሎ። ነዚ ዘለናዮ ብኹሉ ነገር ክንከትት ግባኣና። ኣብ ጎኒ ሓይልታት ምክልኻል ኤርትራ ክንከውን ይግባኣና። ኣብ ጎኒ መንግስትና ክንከውን ይግባኣና። ኣብ ጎኒ ህዝብና ክንከውን ይግባኣና። ኣብቲ ውሽጢ ሃገር ዘሎ። ሕጂ እዚ ውሽጢ ሃገር ዘሎ ብዕጭኡ ተረትዐ ኣይኮነን። ንሕና በቲ ዓቕምና፣ ንሕና ብገንዘብና፣ ብረሃጽና፣ ብጉልበትና ኩሉ ግዜ ኣብ ጎኒ ህዝብን መንግስትን ኤርትራ ክንከውን ይግባኣና። ኣብ ጎኒ ሓይልታት ምክልኻል ኤርትራ ክንከውን ይግባኣና። ኩሉ ግዜ ንሕና ነቲ መንግስትና ጥራይ እስኻ ከምዚ ጉዲሉ፣ ከምዚ ጉዲሉ፣ ንስኻ ከም ሰብ ከ ኤርትራዊ እንታይ ጉድለት ኣለካ? ጉድለታትና እንተነላሊ ንሕና መዓት ጉድለት ኣለና። ካብቲ መንግስትና፣ እቲ ናይ መንግስትና ዝበዝሕ ጉድለት ትረክብ ኢኻ። ኣብዚ ዲያስፖራ መጺኻ እንታይ ክገብረልካ ሃገረይ ክትብል ኣለካ። ኮሪ ኣይትኾሪ፣ ተሓጎስ ኣይተሓጎስ፣ ንዓድኻ ግን ኩሉ ግዜ ደው ክትብል ኣለካ። ስለዚ ንዓድኻ ደው እንተ ኢልካ ኩሉ ግዜ፣ ዓድኻ ኸኣ ኩሉ ግዜ ንስኻ ኣብ ጎኒ ዓድኻ እንተለኻ፣ ጉድለት ብኣኻ የለን፣ ነቲ ዝተጉደለ ኸኣ ከምዚ ጎዲልና እንተበልካ ጽቡቕ እዩ። ንሕና ግን ኩሉ ነብስና ጉድለት መሊኡ፣ ጉድለት ኣበይ ኣሎ ኢልካ ጥራሕ ኣብታ ሃገር ትዛረብ። ሓደ ሓደ እቶም ፍልይ ዝበለ ስነ ሓሳብ ዘለኩም ኢለ። ግን ጌጋ ይኹን ቅኑዕ ሃገረይ እንተ ኢልካ፣ ሃገር ከኣ ለይትን ቀትርን ኣብ ግዜ ጸገማን ሽግራን ኢኻ ደው ትብል ምስኣ። ኣብ ግዜ ሓጎሳ ምስኣ ትሕጎስ፣ ኣብ ግዜ ሽግራ ኸኣ ምስኣ ትሽገር። ኣብ ግዜ ጸገማኻ ኩሉ ግዜ ባዕልኻ ደው ኣለኹልኪ ክትብል ኣለካ። ስለዚ ንሕና ኣለኹልኪ ክንብል ኣለና። እዚ ዘለናዮ ኩነታት ከኣ ናይ ክተት እዩ። ክተት ከም መድረኻዊ ግድነት ኢና ዘለና። ገንዘብ ካባና ደሊ ኣሎ። መን? ንሕና ብድልየትና ሓይልታት ምክልኻል ኤርትራ ፍናን ክኾኖም ኣብ ጎንኹም ኣለና ክንብሎም ኣለና። ሕራይ፣ ምናልባት ሓደ ሓደ ክትነቕፉኒ ኢኹም። እወ፣ እቲ ደውጻንያ ገንዘብ ከማን ስጋዕ ሕጂ ኣይኣተወን። ንሓይልታት ምክልኻል ኤርትራ ሓንቲ ዓንተወይ ዝበልኩኹም እዩ ሕጂ። ስጋብ ሕጂ ኣብ መዓሉ ደይበጽሐ ኣለና። ሕጂ እውን ከምዚ ትብለና፣ ሕጂ እውን ከምዚ ትብለና። ሕጂ እውን ጎስጓስ ተጀሚሩ ኣሎ። ብዝምልከቶም ኣካል ጎስጓስ ተጀሚሩ፣ ድሮ ተበራዓት እውን ኣብ ገለገለ ብጣዕሚ ጽቡቕ ይኸይድ ኣሎ ወፈያታት ማለት እዩ። ወፈያታት ንሓይልታት ምክልኻል ኤርትራ። እቲ ናይ ቅድም ዝጠፍአ ገንዘብ እውን የለን። በዛ ኣጋጣሚ ሓደ ሕልኽላኽ ዕንቅፋት ኣጋጢሙ ዶ? እዋ፣ ወዳቢ ኣካል ከምቲ ዓንተው ዝበልኩኹም ኣብቲ ኤምባሲታት፣ ኣብቲ ቆንስላት እውን ከምዚ ሕልኽልኽ ህይወት እውን ኣሎ። እዚ ሕልኽልኽ ህይወት እዚ ኸኣ እንታይ ደምጾ እዩ እንተኢልና፣ ግዜ ምንዋሕ ደምጾ እዩ። እንድሕር ሰብ ኣብ ሓደ ኮፍ ኢሉ ግዜ እንዳነውሐ እንድሕር ከይዱ፣ ክብርታቱን ስርሑን እንዳረስዐ እዩ ድኸይድ። እወ፣ ክብርታቱን ስርሑን እንዳረስዐ፣ እንዳረስዐ፣ እንዳረስዐ እዩ ድኸይድ። ኣብ ከምኡ ኸኣ ስለ ዝኾነ ሕጂ ኩሉ ግዜ ኸኣ ሓደ ሓደ ግዜ ዋላ ኣብቲ ደረጃ እንድሕር ርኢናዮም፣ ንዓይ ንሄኖክ ፐርሰናል ዘይፈትወኒ ሰብ ክህሉ ይኽእል እዩ። ኣነ ነቐፌታ ስለ ዝፈቱ ኣይፈትውንን እዮም። ኣብ ቤት ጽሕፈት ኮፍ ስለ ዝበሉ ልዕለይ ሃገራዊ ፍቕሪ ኣለዎም ኣብ ልቦም ኢለ ድኣምነሉ ሰብ ግን የብለይን ብጀካ ፈጣሪ። የለን ኣብዚ ዲያስፖራ። ልዕለይ ንኤርትራ የፍቅራ ኢሉ ብልቡ ዝሓስብ ኣነ ኣብ ቤት ጽሕፈት ሃሉ ታራ ሃሉ ኖ። ከማይ ከ ኩላና ሓደ ክንከውን ንኽእል ኢና። ግን ፐርሰናል ግን ምንቃፍ ስለ ዝፈቱ ሕጂ ዝኾነ ሰብ ኣብ ጸፍሒ ዘሎ ብፍላይ ንዓይ ኣይፈትወንን እዩ። ዋላ ማይክ ነዛ ማይክ ክሕዝ ኣይፈትውን እዮም። ንምንታይ ናተይ ኣዳራጓሕ እያ። ተጋግየ ተሎ ተጋጊኻ እየ ትብል። ናተይ ከምኡ እዩ ባህረይ። ሰብ ክፈትወኒ ኢለ ዓየ ኣይፈልጥን፣ ሰብ ክፈትወኒ ኢለ ኣብ ዝኾነ ኸኣ ተሳቲፈ ኣይፈልጥን እየ። ብፍቕሪ ሃገረይን ህዝበይን ግን ኩሉ ግዜ ኣብ ቅድሚ ህዝበይ፣ ኣብ ቅድሚ መንግስተይ ደው ምባል እፈቱ እየ። ኣብ ሕማቕ ይኹን ኣብ ሽግር ኣብ ራህዋ። ሕጂ መብዛሕትኡ እዚ ሕጂ እንታይ እዩ? ሕኸኸኒ ክሓከካ፣ ሕኸኸኒ ክሓከካ ስለ ዘሎ፣ ኣብ ሕኸኸኒ ክሓከካ ምስ ሄኖግ ኣይከይድን እዩ። ኣነ ኣይፈቱን እየ። ዝኽረይ ኣብ ውሽጢ ሃገር እምበር ኣብ ዲያስፖራ የብለይን። ኣነ ሕካኽ የብለይን። ኣብዚ ደይረብሕ ሓላፊ እንተሪኤ ይነብዕ፣ ብውሽጠይ ይበኪ። ግዜ እንተረኺበ፣ ማይክ ተረኺበ ከኣ ኣብ ቅድሚ እየ ዝዝልፎ። ናተይ ባህሪ እዩ። ስለዚ ንምንታይ ኢኻ እንተልካኒ ግን ሓዊ ሓዊ ዝጨኑ ሓለፍቲ እፈልጥ እየ ኣነ። ሓዊ ሓዊ ዝጨኑ ንነዛ ሃገር እዚኣ ክብሉ ክዳኖም ዘይቀየሩ ስለ ዝፈልጥ እየ። ነዛ ሃገር እዚኣ ክብሉ ንሞት ዝቀዳደሙ ስለ ዝፈልጥ እየ። ኣነ ካልእ ኣብዚ ለቑመጽመጽ ክብል እንተሪኤ ኣይፈቱን እየ። ኣይወሓጠለይን ኢኻ። ክላእ እስኪ በል ደሓን ምእንቲ መጎጎ ትሕለፍ ኣንጭዋ ከምኡ ኢለ ኣይከይድን እየ ኣነ። ብኸምኡ ሕጂ ፐርሰናሊ ሕጂ እቲ ናይ ብኣምሆይ ዘጋጠመና ወጻኢታት ወፈያ ዝነበረ ደው ኣብልዎ ኢሎምና። እንታይ ስለ ዝኾነ? እቲ ንሕና ደው ዘበልናዮ ግን ሕጂ ብመንግስቲ ሃገር ደረጃ ግን እጃምኩም ክትገብሩ ኣለኩም ዝብል መጺኡ ሕጂ። እቲ ደው ኣብልዎ ዝተባሃልናያስ ቅድሚ እቲ መንግስቲ ዝቐደሞ ሕብረተሰብ ነይሩ። እዚ ካብ ሕብረተሰብ ዝመንጨወ ሓሳብ እዩ ነይሩ። ልክዕ እሱ መጺኡ ነቲ ቅድም ዝቃወሙና ዝነበሩ ሕጂ ከይፈተዉ ግን ገዛ ገዛ ከይዶም ይጉስጉስሉ ኣለዉ። ኣይገርመኩምን? ሕጂ እንታይ እዩ? ፐርሰናል ጽልኢ ኣታክ እዩ። ነቲ ናይ ህዝቢ ገንዘብ ሕጂ እንታይ ገብሩ? የጋድምዎ ማለት እዩ። ሕጂ ክጓደም ግን ዘይብሉ በዛ ኣጋጣሚ ዋላ እውን ኣጋውሓልና ዝበልኩም ካብ ዓዲ እንግሊዝ ዝሰደድኩምለይ ኣለኹም። ክጋዋሕ ኣለዎ። ክተት ከም መድረኻዊ ግድነት ዝብል ኣጋጣሚ ብጻይ ብርሃነ ዝሰደድካለይ። ሕጂ እቲ ህዝቢ ንምንታይ እዩ ዛሕልታት ዘርኢ? ህዝብታት ንምንታይ ዛሕሊ ርኢ ኣሎ እንድሕር ኢልካ፣ እቲ ድቐደመ ስለ ዘይከደ፣ ሕጂ ኸኣ ንምንታይ እዮም ከምኡ ድብሉና? ድቐደመ ደጥፍኡልና፣ ሕጂ ኸ እንታይ እዮም ዝሓቱና? መብዛሕትኡ ከምዚ እዩ ኣሎ። ምናልባት ግን ንኽብሪ ብጻይ ብርሃነ ሕጂ ኣጋጣሚ እዚ ነፍሲ ወከፍ ኤርትራዊ ክፈልጦ ዘለዎ፣ እቲ ዝቐደመ ዝቐደመ እዩ፣ እቲ ዝደሓረ ዝደሓረ እዩ። ሕጂ እውን ገንዘብ ኣዋጺና ብኸመይ ደረጃ ንሰዶ ደኣ እምበር፣ ቅድሚ ሕጂ ስለ ዘይበጽሐ ኣይንህብን ኢና ኣይንብልን ኢና። ኩላኻ መንእሰይ ኤርትራ ክትፈልጦ ዘለካ፣ ኩሉኻ ስድራ ቤት ናይ ኤርትራ ክትፈልጦ ዘለካ። ንሕና ንመንግስቲ ኤርትራ ብኸመይ ኣገባብ ንሕግዘኩም ደኣ ክንብሎም ኢና ዘለና እምበር፣ ትማሊ ከምዚ ስለ ዝበደሉና ሎሚ ኣይንህብን ኢናን፣ ትማሊ ከምዚ ገይሮም ስለ ዝወሰዱልና ገንዘብና ኣበይ ከም ዘሎ ስለ ዘይፈለጥና ጠጠው ክነብሎ ኢና ኣይንበኩምን ኢና ኣይንበል። እቲ ሓላፊ ካልእ እዩ፣ እቲ ሓላፍነት ኣብቲ ሃገር ዘሎ ግን ካልእ እዩ። እቲ ገንዘብ ነዋጽኦ ዘለና ንኻልእ እዩ። እቶም ኣብዚ ዘለዉ ንዓና በዲሎምና ወይ ከኣ ንድሕሪት ጎትና ኣለዉ ንብሎም ከኣ ካልኦት እዮም። ሕጂ ነዚ ርሱን ዘሎ ኩነታት ከመይ የለን ኣብዚ ኩነታት፣ ነዚ ርሱን ዘሎ ኩነታት ግን ኢድን ጓንትን ነቲ ዝሓለፈ ገዲፍና ሕጂ እንታይ ንግበር ግን ኢልና ነፍሲ ወከፍ ኤርትራዊ ናብ ልቡ ተመሊሱ ነዚ ጎስጓሳት እዚ ክዓየሉ ኣለዎ። ነዚ ጎስጓሳት እዚ ከኣ ብግብሪ ተበራዓት ወይ ከኣ ወፈያታት ከወፊ ኣለዎ። ንምንታይ በቲ ዝነበረ ተዓንቂፉ ድኹሪ ነይረ እንተዝኸውን ኣነ ምኾረኹ። ብስም ሄኖክ ዝወፀ ገሊኡ ናይ 4 ዓመት ኣሎ ስጋዕ ሕጂ በሊዖሞ ሓመድ ኣስሒኖሞ ጠጠው ኢሎም። ሕጂ ሕጂ ምጻእ ወረቐት ሒዝካልና ምጻእ እብሉኻ። ኣብ ኣዴታቶም ዝለመድዎ እየ ድብል ኣነ። ሄኖክ ከምኡ እየ ድብል ኣነ። ዝቐጠፍጠፍ ድብል ታራ ኹን ሓላፊ ኣብ ኣዲኡ ዝለመዶ እዩ። ኣብ ናይ ክደግመለይ ኣይደልን እየ። ኣነ ኸኣ ገንዘብ ዝሰርቀኒ ገለ ኣይፈቱን እየ። ግዜ ዝወስደለይ፣ ግዜ ዝሰርቀለይ ብጣዕሚ እየ ዝጸልእ። ከምዚታት ኣሎ። ሕጂ ግን ንዕኦም ክንብል ነዚ ተበራዓት እዚ ግን ጠጠው ከይነብሎ። መዕንቀፊ ክኾነና የብሉን። ገንዘብ እንተ ተታሒዙ ኸኣ ውዒሉ ሓዲሩ ኣብ መንግስቲ ኤሪትራ ክኣቱ እዩ። ውዒሉ ሓዲሩ እዩ። ናይ ግዜ ገደብ ክኸውን ይኽእል እዩ። ኣብ መዓልኦም ከብዕልዎ እዮም። ወላ ዓመት ይኹን፣ 2 ዓመት ይኹን፣ ንግዚኡ ክዓይሉ ይኽእሉ እዮም። ንግዚኡ ሽግሮም ክሕልፍሉ ይኽእሉ እዮም። ውዒሉ ሓዲሩ ግን ገንዘብ መንግስቲ ኤርትራ ክበልዕ እየ ዝብል ሓላፊ ታራ እንተሎ ዕምሩ ዝሓጸረ ጥራይ። ብፍላይ ኣነ ዝፈልጦ ገንዘብ ክበልዕ ኢሉ ዝሓስብ ሰብ ዘሎ ዓሻ ጥራይ። ናይ ብሓቂ እየ ዝብለኩም ዘለኹ። ከዳናግራ ክእል እዩ ንነብሱ፣ ሓላፊ ኹን ታራ ከዳናግራ ክእል እዩ፣ ግን ኣዳናጊሩ ግን ተን ገንዘብ ግን ኣይበልዐን እዩ። ስለዚ ኣብቲ ዝተዋፀአ ገንዘብ ንምንታይ ንብዙሕ ሰብ ኣቆጢዑ ኣሎ፣ ንብዙሕ ሰብ ከኣ ንድሕሪት መልሶ ኣሎ፣ ግን ከምኡ ኣይንግበር። እቲ ገንዘብ ይዋጻእ በቶም ወደብቲ ኣካል ብኸመይ ኣገባብ ንሰዶ ጥራይ ይምልከት፣ ግን ብኸመይ ኣገባብ ሰድዎ ግን ንዓኹም ይምልከት። ስለዚ ኣብ ዓዲ እንግሊዝ ከምኡ ዓይነት ብዙሕ ሕቶታት ቀሪቡ ኣሎ። ኣብ ካልኦት ሃገራት እውን ከምኡ ሕቶታት ቀሪቡ ኣሎ። እዚ ገንዘብና ኣበይ ኣሎ? ገንዘብና ደይተዋህበ፣ ድሃብናኩም ኣብ መዓሉ ደይወዓልኩም፣ ሕጂ ኸኣ ገንዘብ ትሓቱና። ነፍሲ ወከፍ ከምኡ እንዳገበሩ እዮም ይምልሱሎም። ሓቆም እዮም። ግን ንሕና ኸ ንዕኦም ክንብል ነዚ ተበራዓት እዚ ጠጠው ክነብሎ ኣለና ወይ ነዚ ተዋሂቡና ዘሎ መድረኻዊ ግድነት ክተት ጠጠው ኣይነብሎን ኢና። ስለዚ ከም ሄኖክ፣ ከም ብጻይኩም፣ ከም ወድኹም፣ ከም ሓውኹም ክለዋበኩም፣ ንሕና ምስ ተዓንቀፉ ኣይንዕንቀፍን ኢና። እወ፣ ምስ ተደናገሩ ኸኣ ኣይንደናገርን ኢና። ኣብ ጎኒ ሓይልታት ምክልኻል ኤርትራ ግን ነቲ ህልው ዘሎ ኩነታትና ግን እጃምና ክነበርክተላ ንሃገርናን ንመንግስትናን ግን ድሉዋት ንኹን። ብኸመይ እቲ ኣገባብ ገንዘብ ንሰዶ ግን ናይ ነፍሲ ወከፍ ሓላፍነት ናትና እዩ። ኣገባብ ኣሳድዳ ደኣ ኢና ንሕና ንዝምልከቶ ኣካል ሎምስ ከምዚ ጌርኩምና፣ ሎምስ ኣዳኺምኩምና ኢልካ ንዝምልከቶ ኣካል ደዊልካ ረኺብካ እውን በዚ ካልእ ዝሓሸ ኣገባብ ጌርካ ትሰደሉ ኣገባብ ደኣ ኢና ክንዘራረብ ዘለና እምበር ጠቕላላ በቲ ናይ ቅድም ተዓንቂፍና ግን ነቲ ዘሎ መደባት ክንዓጽዮ ወይ ክንዓጽዎ ወይ ከኣ ክንቆጽዮ ኣይግባኣናን እዩ። ስለዚ ኩሉ ግዜ ምናልባት ከምዚ ሕቶታት ዝመጸኒ ምናልባት ብዓዲ እንግሊዝ ተጀሚሩ ኣሎ፣ ኣብ በርሚንግሃም ዶ ኣብ ካልእ ዶ፣ ኣብ ካልእ ዶ ጎስጓሳት፣ ግን እቲ ጎስጓሳት ከምቲ ዝድለ ኣይከደን። ንምንታይ ኣይከደን? ሓደ ሓደ ዕንቅፋት ከምዚ ድብለኩም ዝነበረ ቅድሚ ሕጂ ዘዋጻእናዮ ገንዘብ ኣሎ፣ ናይ ሰማእታት ገንዘብ ኣሎ፣ ስጋዕ ሕጂ ኣብ መዓሉ ዘይወዓለ ኣብ ዓዲ እንግሊዝ ተታሒዙ 4 ዓመት 5 ዓመት ገይሩ፣ ብድሕሪኡ ዘዋጻእናዮ 8000 9000 ኣሎ። ንሓይልታት ምክልኻል ኤርትራ ስጋብ ሕጂ እውን ኣብ መዓሉ ዘይበጽሐ ኣሎ። ካልእ እውን ኣብ ካልእ ሃገራት ኣሎ። ኩሉ ከምዚ ኣሎ ዝወጸ ልዕሊ 40,000 50,000 ቅድሚ እዚ ሕጂ ዝነበረ። ሕጂ እውን እዚ ዕንቅፋት ከይኮነና እሱ ካልእ እዩ። ዝምልከቶ ኣካል ከኣ ክንሓተሉ ኢና። ናይ ግዜ ሕቶ እንተዘይኮይኑ ከኣ ዝጠፍእ ገንዘብ የለን። ከይትደናገሩ። ግን ንሕና ብኸመይ ኣገባብ ገንዘብ ኣዋጺና ሕጂ ነቲ ዝምልከቶ ኣካል ከኣ ኣብ ረብሓና ነውዕሎ ግን ናይ ነብሲ ወከፍ ኤርትራዊ ሓላፍነት፣ ናይቶም ወደብቲ፣ ናይቶም ገንዘብ ተውፅኡ ዘለኹም ኮሚተ ናትኩም ምልከት ስለ ዝኾነ ካብዚ ምውፃእ፣ ካብዚ ክተት ግን ኢዱ ኣእዳዉ ኣጣሚሩ ክርኢ የብሉን እቲ ህዝቢ ድብል ርድኢት ኣለኒ። ስለዚ ኣብ ጎኒቶም ወደብቲ፣ ኣብ ጎኒቶም ጎስጎስቲ ክንከውን ይግብኣና። ኣብዚ ሰዓት እዚ ንሕና ናይ ሓበን ግዜን ናይ ዓወት ግዜን ኣለና፣ ግን ዋጋ ይኽፈሎ እዩ። ዋጋ ጥሜት ኣሎ፣ ጽምኢ ኣሎ፣ ዋጋ መስዋእቲ እውን ንኸፍለሉ ኢና። ስለዚ ኣብ ጎኒ ሓይልታት ምክልኻል ኤርትራን መንግስትናን ህዝብናን ክንከውን ይግብኣና፣ ምስዚ ዘሎ ኩነታት ማለት እዩ። ንሕና ብኻልእ ምናልባት እገዳ ዶ ብገለ ዶ፣ ንሕና ብእገዳ ጠምያ ትሓድር የብልናን፣ ብእገዳ ተሓጒሳ ትሓድር ኣደ የብልናን። ንሕና ግን ኩሉ ግዜ ምስ ህሉው ኩነታት ኣብ ከምዚ ግን ተበራዓት ኣዝዩ ሓገዝ ስለ ዝኾነ ነቲ ሓይልታት ምክልኻል ኤርትራ ንመንግስትናን ንህዝብናን ከኣ ደው ንበል። ስለዚ ኣብ ከምዚ እንተደሃብና ነዚ ህሉው ኩነታት ከኣ ብኸምዚ እንተገለጽናዮ ብኸምዚ እንተዓይናሉ ይሓይሽ ዝብል ርድኢት ኣለኒ እሞ፣ ስለዚ ናይ ሎሚ ምሸት መደበይ እዚኤን እየን ነይረን። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ምናልባት ኩሉ ግዜ ኣብ መወዳእታ ኣነ ክብሎ ዝደሊ፣ ንሕና ከይንዕንቀፍ፣ ንምንታይ ኢና ደይንዕንቀፍ፣ ከይንዕንቀፍ ድብለኩም? ብሓደ ሓላፊ ክንዕንቀፍ እንድሕር ኮይንና ሕማቓት ኢና። ብሓደ ሓላፊ ክንቅየም እንድሕር ኮይንና ሕማቓት ኢና። እታ መሰልካ ተጣበቕ ድብል ብኾርያ ኣይኮነን፣ ብግብሪ። ኣብዚኣ ኢኻ ትብሎ ንሓደ ሓላፊ ታራ ኾን ገለ ኾን። እታ ዘላ ኣብታ ቅድሚኡ ጠቃዓያ። ሎሚ ጠቃዓያ፣ ጽባሕ ጠቃዓያ፣ ዓሻ እንተኾይኑ ሎሚ ክሕልፋ እዩ፣ ጽባሕ ክሕልፋ እዩ፣ ድሕር ጽባሕ ግን ኣይረኽቦን እዩ። እዎ። ስለዚ ኣብ ዲያስፖራ ስለ ዘሎ፣ ኣብዚ ስለ ዘሎ፣ ወይ ኣብ ጽፍሒ ደረጃ ስለ ዘሎ፣ ውዒሉ ሓዲሩ ግን ኣብቲ ንቡር ቦትኡ ክምለስ እዩ። ኣብ ንቡር ቦትኡ፣ በቲ ደዓየሉ፣ በቲ ደበርክቶ፣ በቲ ቅንዕንኡ ኣብኡ እዩ ድምለስ። ንፉዕ ተኾይኑ ከም መንፍዓቱ፣ ድኽም ድበለ ተኾይኑ ከም ድኽመቱ። ሎሚ ኣሎ፣ ሎሚ ስለ ዘለካ ጽቡቕ ክዳን ተኸዲንካ ጽባሕ ንግሆ እውን ዕርቃን ኣሎ። ሎሚ ጽቡቕ ተደሪርካ ጽባሕ ንግሆ እውን ጥሜት ኣሎ። ነዚ ደይፈልጥ ሰብ ብሓላፍነት ክሰክር ይኽእል እዩ። በቲ ዘለዎ ሓላፍነት ከኣ ክጋገ ይኽእል እዩ። ደይፈልጥ ሰብ እዩ። ስለምንታይ መራሕትና ደይጋገዩ? ተጋግዮም ሪኢኹሞም ትፈልጡ? ኣብ ፖለቲካዊ መሪሕነት ናቶም ጌጋ ኣጋጢምዎም ፈልጥ፣ ስዕረት ኣጋጢምዎም ፈልጥ፣ ኣድቂቖም ስለ ዝሓስብሉ እዮም። ዋጋ ከኣ ከፍልሉ እዮም። ይጠምዩሉ፣ ይጸምኡሉ፣ ለይትን ቀትርን ከኣ ይዓርቁሉ እዮም። ዝኸበረ ህይወቶም ክኸፍልሉ። ብኸምኡ እዩ ጌጋ ደየጋጥሞም። ሰለስተ ኣርባዕተ መንግስቲ፣ ሓደ መንግስቲ ኣብ ዕድሚኡ ኣፍሪሱ ስዒሩ ሪኢኹም ትፈልጡ? ብግቡእ ስለ ዝዓዩ እዮም ኣቦታትና ኩሉ ግዜ ተሓቢኖም ንዓና ዝሕብኑና ዘለዉ። ነዞም ሓበን ዝኾኑ ኣቦታትና ኸኣ ኣብ ጎንኹም ኣለኹም ክንብሎም ኣለና። በዚ ኣብዚ ዘሎ ህዝብና ክዕንቀፍ የብሉን። በዚ ኣብዚ ዘሎ ሓደ ሓደ መሪሕነት ገለመለ ኣብዚ ሓደ ሓደ ዘጋጥም ገለመለታት ብኡ ክንዕንቀፍ የብልና። ኩሉ ኣተኩሮና ኣብ ውሽጢ ሃገር ይኹን። ኣብ ውሽጢ ሃገር ዘለዉ ኣቦታትና እንታይ ይመስሉ? እዞም ሓበን ኣቦታት፣ እዘን ሓበን ኣዴታት እኮ እየን ዘለዋና። ካብ ሃፀይ ምልኽሊኽ ስዋ ኣትሒዝካ እንዳገምጠልካ፣ እንዳገምጠልካ፣ ሓደ መንግስቲ፣ ኣርባዕተ ሓሙሽተ መንግስቲ ክግምጠል ሪኢኹም ትፈልጡ? ኣብ ዕድሜኹም ሙሉእ ሰሚዕኹም ትፈልጡ? እሞኸ ካብ ስሩ ሓኺኾም ደውድቑ። ስለዚ እዚ ኸኣ ፍናን ናይ ኣቦታትና፣ ሓይሊ ናይ ኣቦታትና እዩ። ፍናን ንኹኖም። ብተበራዓትካ ኢና ኣብ ጎኖም ንኸውን ዘለና። እንታይ ትደሊ መንግስተይ፣ እንታይ ትደሊ ኣቦይ ኣደይ ንበሎም። በዚ ኣብዚ ደሎ ህዝብና ክዕንቀፍ የብሉን። ኣብዚ መዓት ሕልኽላኽ ኣሎ ፈልጥ እየ፣ መዓት ሽግራት ኣሎ ፈልጥ እየ፣ መዓት ዕንቅፋት ኣሎ። እወ፣ በዚ ግን ክንዕንቀፍ ኣይግባኣናን። መሊስና እኳ ደኣ ክንሕይል ይግባኣና። ነቲ ብቲ ውሽጢ ዘሎ ስድራ ቤትናን ሓለፍትናን እንዳረኣና ወይ ሓይልታት ምክልኻልናን ንዕኦም እንዳረኣና ኢና ክንሕይል ዘለና እምበር፣ ነዞም ኣብዚ ዘለዉ እንዳረኣና ክንዕንቀፍ ኣይግባኣናን። ስለዚ ኩሉ ግዜ ክነቕልበሉ ዘለና ሓይልና፣ ሓንጎልና ኩሉ ግዜ ኣብ ውሽጢ ሃገር ክኸውን ኣለዎ። ኣብ ውሽጢ ሃገር እንተኾይኑ ኣይትጋገን ኢኻ። ኩሉ ግዜ መዕቀኒኻ ብውሽጢ ሃገር ዓቅኖ። ሃገረይ መንግስተይ ክትብል ከለኻ በቲ ውሽጢ ሃገር ዘሎ እንተዓቂንካ ኩሉ ግዜ ትሕበን ማለት እዩ። ስለዚ ምናልባት ካልእ ኣብ መወዳእታ ምናልባት መብዛሕትኡ እዚ ግዜና ዝበልዓልና 20 ዓመት ነበሎ፣ 17 ዓመት ነበሎ፣ 20 ዓመት ዝነበርናዮ ብዛዕባ ወያነ፣ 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 ወያነ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ። ኣነ ምናልባት ነዚ መንእሰይና እንታይ ካብዚ ደረጃ ዘራርባ እዚ ውፃእ። ወያነ የለን፣ ነይሩ እውን ኣይፈልጥን ስጋዕ ሕጂ። ድሕሪ ሓንቲ ግዜ ሞት ካልኣይ ግዜ ሞት የለን። እወ፣ ድሕሪ ሓንቲ ግዜ ሞት ካልኣይ ግዜ ሞት የለን። ወያነ ካብ ስሩ ተማሒዩ ከም ሃይለ ስላሴን መንግስቱ ሃይለ ማርያም ካብ ዝኸውን ዓመት ኣቑፂሩ። ዝተረፈ ትርፍራፍ ሽፍታ ወዲ ሽፍታ ኣሎ፣ ብዛዕባኡ ንሕና ክንዛረብ ግዜና ክንበልዕ ኖ። እሱ ንዕኦም ይቋየቑ። ብዓድዋ ብኣኽሱም ይቋየቑ ተደልዮም፣ ብደደቢት ተደልዮም ብጎጃም ይባኣሱ። ኣይምልከተናን እዩ። ካብዚ ግን ውፃእ ሕብረተሰብ ናትና። ሃናፂ ዝኾነ ርእይቶ ኣብ ነንሕድሕድና ንከባበረሉ፣ ኣብ ነንሕድሕድና ንረዳድኣሉ፣ ኣብ ነንሕድሕድና ሓወይ ሓብተይ ንብለሉ፣ ኣብ ነንሕድሕድና ከዓ ነዚ ክተት ከም መድረኻዊ ግድነት ከዓ ንዓየሉ ግዜ ክህሉ ኣለዎ። እቲ ካልእ ግደፎ፣ እቲ ቆየቋ። እዚ ቆየቋ እየ ድብሎ። ምናልባት ምስ ዝሞተ ምዝራብ ብዓና ብባህልና ከማን ፅቡቕ ኣይኮነን። ሓደ ዓቢ ገረብ ክወድቕ ከሎ ከም ዱማ መሳሊ እቲ ቆፅሎ ቀልጢፉ ይረግፍኒ፣ ቀስ እንዳለ እዩ ዝረግፍ። እቲ ስሩ ግን መይቱ እዩ። ቀስ እንዳለ ቀስ እንዳበለ ግን እቲ ቆፅሊ ብጫ እንዳኾነ ረግፍ። ስለዚ ስርዓት ናይ ትግራይ ከምኡ እዩ። ካብ ስሩ ተሓኺኹ ካብ ዝወድቕ ዓመት ገይሩ ኣሎ። ሕጂ እቲ ቆፅሊ ኣረጋግፋ ግን ናይ ዓድዋ ምርጋፍ ኣሎ፣ ናይ ተንቤን ምርጋፍ ኣሎ፣ ናይ ጎጃም ምርጋፍ ኣሎ። እሱ ናይ ግዜ ሕቶ ናቶም እዩ። ኣብ ከምኡ ግን ንሕና ወርቃዊ ግዜና ዘይኮነ ኣብ ልምዓት ንሕና ኣብ ወይ ከዓ ከምዚ ሕጂ ተፈጢሩ ዘሎ ክኸውን ኣሎ። ካልእ ምናልባት ከም ሕቶ ንሕድሕዲኡ ሰብ ይበኣስ፣ ይቋየቕ፣ ይዕረቕ፣ ገለመታት ገለመለ ኣብዚ ማስ ሜድያ ለንቀነ ድቐነየ ገለመታት። ፐርሰናሊ ምስ ሰብ ክዕረቕ እኽእል እየ፣ ፐርሰናሊ ምስ ሰብ ክበኣስ እኽእል እየ። ኣብ መንጎ ኣነ ክዕረቕ ክበኣስ ናይ ውልቀይ መሰል እዩ። ናይ ሃገር ኣነ ወኪለ ክዕረቕን ክበኣስን ግን መሰል የብለይን። ስለዚ እታ ዓንተወይ ኣርእስቲ ሕልፍ ኢለያ ድኸድኩ፣ ብዛዕባ ሃገር ክዕረቕን ክበኣስን ድኽእል ግን ድኾነ ሰብ መሰል የብሉን። እቲ ጸገም ኮይኑ ደሎ ንሓደ ሰብ ብዛዕባ ሃገር ስለ ዝተዛረበስ ንሃገር ዝወከለ መስለኩም፣ ባንዴራ ስለ ዝተኸድነ፣ ንሓደ እውን ትሕቲ ሃገራውነት ዘለዎ እውን ዓው ስለ ዝበሎ፣ ብዙሓት ስለ ዘለዎ ንመንግስቲ ናቱ ወኪሉ ዝዕረቕ ወይ ዝበኣስ ዘሎ ሰብ ክመስለኩም ይኽእል። የለውን ግን ኣብ ጎጉል ኣቲኻ ኣይትረኽቦም ኢኻ። እዚኦም ፐርሰናል ግን ዝኾነ ሰብ ክዕረቕ ይኽእል እዩ፣ ክበኣስ ይኽእል እዩ። ፐርሰናል ናቶም እዩ። ብዛዕባ መንግስቲ ግን ዋና ዘለዎ ሃገር ኣለና። ኣብ ከምኡ ኣይትእተዉ። ስለዚ ነቲ ሕብረተሰብ ንገዛ ርእሱ ነቶም ሓደ ሓደ ፍኹስ ዝበለ ሓንጎሎም ተጸልልዎም ኣለኹም። ገሊኦም ናቶም ደገፍቲ ትኾኑ፣ ገሊኦም ናቶም ተቃወምቲ ትኾኑ። እዚ ስራሕ እዚ ክተርፍ ኣሎ። ስጋብ ሕጂ 20 ዓመት ክንዓየሉ ንምንታይ ደይ ንነቕሓሉ? ዋላ ማዕዳ እውን ኣየድልዮምን እዩ። ፐርሰናል ክዕረቕ ይኽእል እዩ፣ ከም ጎረቤትካ ጌርካ ውሰዱ። ፐርሰናል ክቋየቕ ይኽእል እዩ፣ ናይ ውልቂ እዩ። ንሃገር ወኪሉ ዝበኣስን ዝዕረቕን ግን ዝኾነ ይኹን ኣብዚ ኣክቲቪስት የለን ካባይ ጀሚርካ። ኣነ ንሃገር ወኪለ ኣይዕረቕ፣ ንሃገር ወኪለ ኣይበኣስን እየ። ብውልቀይ ግን ምስ ብጻይ ደሽኪ ክበኣስ ይኽእል፣ ክዕረቕ ይኽእል እየ። ውልቀይ እዩ፣ ናተይ እዩ። ምስኡ ደረዳድኣኒ ዝነበረ ክረዳድኣሉ እየ፣ ከበኣሰኒ ዝኽእል ከዓ ክበኣሰሉ እየ። ካብኡ ሓሊፉ ተሪፉ ግን ሃገር ወኪሉ ካብዚ ምፅኡ ነቲ ሓደ ምፅኡ ንሓደ ንተቃወምቲ ዶ ንትሕቲ ሃገራውነት ዶ ንክስቶ ጠፊኡ ነይሩ እሞ ምፅኦ ክዓርቆ ኢሎም እሞ ዓንቲ ከምዚ ክገብሩ ናይ ውልቆም ደኣ እምበር ብዛዕባ ሃገር ግን ድዓርቅዎ ድሓትት ኣብታ ሃገር ኣላ ሓዊ ሓዊ ድጨኑ መንግስቲ ዝኣበሰ ብገበኑ ዘይኣበሰ ብኽብሩ ዓሪፉ ዝነብረሉ ሃገር ኣለና። ሕጊ ደሎ ተሓዝ ዝጭበጥ ደሎ። ስለዚ ኣብ ከምኡ ነቲ ሕብረተሰብ ከማን ወርቃዊ ግዜና እንተዘየጥፋእናያ ተመራፂ ኸውን ድብል ኣለኒ። ለወባ እዩ እዚ ሕጂ። ስለዚ ኣብ ከምዚ ግን እቲ ሰብ ናይቲ ሓደ ናይቲ ሓደ ደጋፊ ናይቲ ሓደ ናይቲ ሓደ ተቃዋሚ ግን ግደፍዎ፣ እንታይ ገደሰኩም? ዋላ ኣብቲ ኮሚኒቲ እየ ድብል ሕጂ ኣነ። ሰብ ክዓፍር ይኽእል፣ ይዕፈር ይኽእል። ደልዩ ይተዓረቕ፣ ተደልዩ ይፃረፍ፣ ተደልዩ ድልየቱ ግበር፣ ክንስም ኢልኩም ረኣይዎ። ውልቃዊ ግዜና ኸ ንጠቐመሉ። ክንደይ ጸሓፍቲ እኮ ኣለዉ እዮም፣ ነንብቦ። ናይ ገለገለ ጽሕፈት ክተንብብ ከለኻ እንጉዕ እዩ። እዎ፣ ኣንብብ። ምንባብ ከኣ ፍቶ። ሓንጎል ምኽንያቱ ስካላ ስካላ ኣለዎ፣ እናዓበየ እዩ ድኸይድ። ካብ በለካ ለኽዓካ ዘረባ ናይቲ ሓደ ናይቲ ሓደ ናይቲ ሓደ ቆሪጽካ ኣምጺኻ፣ ክስቶ ከምዚኣ ገይራ ሎምዓንቲ ተዓሪቓ፣ ክስቶ ተዓሪቑ፣ ክስቶ ተባኢሳ፣ ክስቶ ተባኢሳ። ሕጂ ዝሩግ ወለዶ ከይህሉ ትፈርሕ ኢኻ እሞ ዝሩጋት ከይንኾንስ ሓደራኹም። ዝሩጋት ከይንኾንስ ሓደራኹም። ኣብ ቁም ነገር ጥራሕ ነድህብ። ኣብ ንሕና ንዓየሉ፣ ብፍላይ ኣብዚ ዕድመ ናትና ዘለናዮ ንዓየሉ ግዜ እምበር ንቆያቆሉ ንባእሰሉ ኩሉ ነውሪ እዩ። ስለዚ ኣብ ከምዚ ኢለ ለወባይ ከመሓላልፍ ፈቱ። ኣብ መወዳእታ እውን ከምቲ ዓንተወይ ዝበልኩኹም ኣብ ዝመጽእ ዘሎ ፕሮግራም ብኻልእ ግዜ የራኽበና። የመስግነኩም ብስመይ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ። እቶም ከይተረኣና ነዊሕ ዝገበርና ኩላኹም ኣባላት ናይዚ ገዛና ብምሉእኹም ካብ ኤ ስጋዕ ዜድ ሰላም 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 ይብለኩም። ኣብ ቀጻሊ ብኻልእ ፕሮግራም ብኻልእ ኣርእስቲ የራኽበና። ጽን ኢልኩም ዝሰማዕኹም ንሕጂ እውን ኣመስግነኩም። ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕምካ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሕብ ገብል ኤሪትርያ።